وحاجة أمرا حسن زي كيرو متكن يزعلوا ولا يفحموا زلون زنبر التاريخ زواحد يغون سحر غرق زيرو زيرو من نتملا ويتحطوا بزي ولول لبي بزي استمتوا لكن يا ابو قلبان عمر قدلي قدل كتقدروا سلعوا خانا ويوزلوا نزل الحزيز فتروا انتهيهم الله زيكو وترو حقري وترو زعدي وترو حقري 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 يا زبل علي يا زبل علي ليلة نفس وقف مدرخ ناتو قرصنا فتره واقع فيلونا نديو ببدرا ببره سبات سباي وين حساب كورارو دراما لو تاريخ تاريخ يبدو ولا يبدو هجري هجري حق كنا على اليوم واتحاليو من نتحاليو سخير كتاي يلا بخالسي هجري كرو وكل كمرسي قريب رحيب وراسي سلام تخطاتلت نايز channel كما تكونوا تبوك تكونوا ناي وترو تمنيتنا بحقنانيو لومون كم وترو نخلو ميدياتاتنا عالم قربيرنا فتشنا العلا قداسنا زلوم محارتن أقدستن زبلنا يوم تحستوتات ناباهم حيزنا غريبنا لنا هلو مارستي عبيت هاجرات كسع كندي أبرو يزخونه هلخن وددرن آتيوم كم زلو عبيت هاجرات قديفكا كالوت عبيت بلوكس نبلوم كم بعلى أوروبا كنا منتاي مقابريا نايكالي بمخان أنصار ربحهم يقدر لو كرينا هاجراتنا شو إثيوبيا سلمتها مقابريا ناي أمريكا خوينا ويون زي هاجر زي سلمتها مس أمريكا تسرع قليل بزوح زي حتى سبالو أيكونن قدفوسهم أوروبا ساعة كندي أنصار ربحهم يقدر خمسة لون توي كون النت نزخون حتى ونك حاتو عام خمسة يبلون كركن فتنينا بو منصر تاريخنا إيرترا بمجنزاب زخون لاب إيرترا نزق برزولو مرداتا كون نازغل استفل عليه تحسوا بغطبة ببوليتيكا بوتهدروا عيني بكل خنرياكم فتنينا كم وترو نخل ميدياتات فتشنا العلا قداس النتزلوم كمهرونا كنكحنا كم فلطو من كنستقل لهم زلنا أرساتي حيزة غرب لايك مقبار سبورت مقبار أبالات نايز channel كوينكم مدقاف دما ناي كله تخطاتال نايز channel كقبروز قبو سراحي نابلنا نمزغ خارج أكلنا نقرزلنا مجمر ياسكي بزي نجمر let's go. Mainstream narrative on the Nord Stream sabotage, it never had any legs in the first place. It continues to fall apart. And now Slovakia's Prime Minister highlighted that the picture that's been painted of, quote, drunk Ukrainians bombing it just doesn't add up, saying the discussion about who's responsible has been buried and the public has simply been sold a pack of lies. Mr. Fitzo, what's your... انتهينا نرزل لنا بزمثيلكم نورد ستريمز بهال بايبلاين ويكا مسنو ويون مسمرنا مسغاغر ندادي وي غاز كاب راشا ناب اوروبا بفلاي دما ناب جيرمن زخيز نبريو ازي مسمر ازي كم زتحرمه حراميو دما كم زي فلتن من كم زهرمو مصعات مغبار ون كم زي فقد جيرمن بسنكز زوردوم قطبهم اكن منታይ حدغات يلو كزاربو غناب زي كل درجه بصيحم الله ازي دما اب لب نفس وكف اوروبا بفلاي دما بجيرمن زق اصل زل حاو كنبل نخلينا لك عب غزاخ حول لعلكا بافكا نخيت زارب غن عبي سعيز كازلوينا نرزلنا منالبا جيرمن فريهاتم سلازبلت كالو تغرات قلقلنا اشت تغرات اوروبا كم زبال فيكتور اوربان ناي هانغاري ديو نلكم جدما روبرت فيكو زبال ناي سلوفاكيا كالوت ناشناش تغرات جن بتبعتنا زي نغري زاربولو انتي سلازوردو اوروبا حبرت ابراسل زلو عبكو طبا بلوك زبال بزعبا زك زارب زي كاله جيرمن قطبونا ترمسه خلو بزعبا زك زاربن مفتاح كغبرن وي ون كالا ماراص كدل زي كاله سلامتايو نسمع يسكي بتخكل امريكا سلازي وعلوتو ديو نا امريكا ايت سلازي بلو ديو نو نزي زرغاغز چبط خنرينا مجمريا جن نسمع يز مراحدن قنيل وزلو نبعلو ز مراحزي فتنقتل استقايد ليو
عتاليو حدا نعوز يسأل تراسب يجيروان تباهيل تحاليف زلوا انتخونه نسو أنصار زي أبي يوكرين زجبر زلوا كينا ترر مرقص زلوا ترايده كونه مسراشا نجبر زلنا هلخ صار ربحنا وطبعا ፖለቲካና ንምርማስ ተገበረ እዩ ስለዚ ምስ ራሽያ ዘለና ዝምድና ቀልጢፍና ክንዕርዮ ኣለና ኩናት ናይ ዩክሬን ውፅኢ ዘይብሉ ጉዳይ እዩ እናበለ ክዛረብ ዘሎ እዩ ገለ ካብቶም ውሕዳት መራሕቲ ናይ ኤውሮፓ እዩ Position on Nord Stream. Do you believe in Ukrainian submarine villains? First we asked who blew up critical infrastructure and destroyed it underwater, and then we refused to talk about it ourselves. And you know what we read in the newspapers? We read that some drunken Ukrainian officers said they were going to blow it up. I'm exaggerating a bit, but imagine that they probably sailed to the place where the pipe سنتاي تبل زلو تي مخنيات توهيب زلو أبز غربا وان كم حدث سلوخ مستير كوينوس تنقرا مينستريم ميديا مالتيو دايلوم نعوز قبرو سخرامات ويون بلان زي بلوم مس يوكرين مس أمريكا سخون ركب زي نبرم قل سبات يوكريناويان كابولاند تبقيسهم كم زقبرو ويم زنقرو زلو زد ما جرمن إيفن نتوم زبلوم سبات نخيت حزوم هادي مامنا بيوكرين بمهتم زقوني قلنا بحق قرب زغل أكل كم زي اللي انتهي زبل مستير كاوس يوم نيرم መንግስቲ ዩክሬን ምዞም ሰባዚያቶም ርክብ ከም ዝነበሮ መንግስቲ ኣሜሪካ ግደፉ ከም ዝበሎም ኣሜሪካ ግደፉ እናበለቶም ከም ዝፈጸምዎ ገይሮም እዮም ኣውፅኦም እዚ ካብ ኩሉ ድራማን ፊልም ምዃኑን ሰብ ፈሊጥዎ ኣሎ ኣብዚ እዋን እዚ እናፈለጥካዮ ግን ኣፍካ ከፊትካ ምዝራብ ኣብ ኤውሮፓ ንተራ ሰባት ኣይኮን ተራ ሰባት ከም ሕሱም እዮም ዝዛረብሉ ዘለዉ መንግስቲ ናይ ኤውሮፓ ግን መጋበርያ ኮይኑ ስለ ዘሎ ኣንጻር ረብዑ ዓጢቑ ይኸይድ ከም ዘሎ ክንርኢና እዚ ከዓ ብጭቡጥ ካብዚ ሕጂ ዘለዎ ድማ دونالد ترامب تمسيو كساع كندي شجر كم زوردو وطبعا أوروبا كنقرأ كمان نا أوروبا كفاء ويون حماق سلزلي كون حق زلزلة زخونة رايك تفلتو زلكا أنا زمتو زلغو بفولي بساعة تزركب عبريتها يكونن الله يا مينستريم ميديا أتساقام جن بزوج جزية تهزبك سمع عيدلي ونيم وتجي له حبريتها جن زتسكت حبريتها له حبو ده يكونه أب مينس أب بلاتفورمز تروح بيخات حبريتها كم تزدله عيد فولونيوم ذكر كم زي إسرائيل جيرهم زوجسولا وين يوكرين زوجسولا نتحكي كندو أي زوجسولون يمنا. Was jumped into the water, dived a few hundred meters, took some sparklers and pyrotechnics, and blew it up. Well, it definitely seems that another non-believer has been born when it comes to the Nord Stream 2 narrative that is being peddled by the mainstream media and Western governments. Fico, of course, might be one assassination attempt down, he says, due to his position on the Ukraine conflict, but it looks like he is undeterred and he is unafraid to speak his mind. Now, of course, زتري وزلهم نريتنا هنا ناي سلوفاكيا برايم مينستريو بزح فتنات زقات مازوليو ببوليتيكا كاليون كعلوون بزح يفتن له بغطى بابغلو نسجن ناب تحق نقيس يخيدالو مرحتنا حجراتنا يوروبا ما نقحي متصلو نسبيني كوننزلا بزوانزي ناي أستريا تمساس على مرقز حزمالو ناي هنغاركم حزمالو تليان فرقي دارجا رايت وينجيو فرنسا يمتصلو ازي دمسزي نعبي يمتصلو እቶምን ኮነዚ ኣብቶም ባልቲክስ በሃል ላዕለሎ በሃል ንኣሽቱ ሃገራት ፖላንድ ወሲኽካ እዚኣቶም ጥራዮም ነቲ ኩናት ዝጉስጉስሉ ዘሎ እምበር ኣብ ደቡብ ዘሎ ግሪክ ወሲኽካ ኩላቶም ነቲ ኩናት ክሳዕ ክንደይ ሓደጋ ንቁጠቦምን ንሕብረተሰቦም ምዃኖም እናተረዶም ይኸይድ ኣሎ ሕጂ ኣበይ ፈሊጥካ ኢኻ ትጭብጥ እሞ እዚ ሓቂ ዶ ምናልባት ዘይተገበረ እንተዝኸውንከ እንታይ መረጋገፂ ኣለካ ክትብሉ ትኽእሉ ኣሜሪካ ከም ዝገበረቶ በዓላ ብኣፎም ነጊሮም ነይሮም እዮም መጀመርያ እዚ ፖለቲከኛ ሚኒስትር ጉዳያት ወፃኢ ናይ ፖላንድ ዘሎ ሕጂ ድዩ ዋላ ቅድሚ ሕጂ ዝነበረ እቲ ኩነታት ምስ ተጋጠመ እንታይ ኢሉ ፅሒፉ ነይሩ ቴንክ ዩ ዩኤስኤ ኢሉ ፅሒፉ ነይሩ ሰብዚ ማለት እዩ ሓደ ካብቲ መረጋገፂ እዩ ንቐፅል ግን ኣሜሪካ ነዚ ፓይፕላይን ተሃርሞ ምዃኖም ነዊሕ ነጊሮም ነይሮም እዮም እቲ ሓቂ ከመይ ጌርካ እዚኣ ጥራይ ኢኹም ካብዚያ ነገር እዚኣ ከተስተውዕሉላ ዝደለየኩም ዘለኹም ብዛዕባ ኤርትራ ብዙሕ ነገር ኣብ ሜይንስትሪም ሚድያ ካብ ኩንነት ካብ ሓቂ ዝረሓቐ ብዙሕ ግዜ እዩ ዝዝረብ ብዙሕ ህዝቢ ድማ ኢቭን ኣብ ኤርትራዊ ከሎ ንዑ ዝኣምን ንዑ ክኣምን ዝመርእ ሰብ ኣሎ ስለምንታይ ሚድያ ኣንጻር ረብሓኻ ኣንጻር ሓቅነት ደው ንኽትብል ስለ ዝገብረካ ማኒፕሌሽን ስለ ዘለዎ ስምዑ ሕጂ ነዘን ዘረባ ሕጂ ሰሚዕኩም ኣሜሪካ ክትሃርሞ ትኽእል ዳ ኣይትኽእልን ክትግምቱ ኢኹም ንቐፅል USA. And also, let's be honest, this is really a man who is only reiterating what we have heard time and time again from the Americans themselves. There will be no longer a Nord Stream 2. We will bring it into. If Russia invades Ukraine, one way or another, Nord Stream 2 will not move forward. Direct impact is one thing. እዚኦም ትሪዎም ፀናሕኩም መጀመርያ ባይደን ነይሩ ውግእ እንድሕሪ ጀሚሩ ኖርድ ስትሪም ዝበሃል ክህሉ ይኮነን ኢሉ ነይሩ برد زي بريزنت الأمريكي قدم كله
ኣብ ስልጣን 20 ተመሪጹ ድሕሪ 2 ዓመት ቅድሚ እቲ ኩናት ምጅማሩ ማለት እዩ ፌብሩዋሪ ኢና ንብል ዘለና ማርች ቢሉ እቲ ኩናት ጀሚሩ ስለዚ እቲ ኩናት ተጋጢሙ ኖርድ ስትሪም ዝበሃል ክህሉ ይኮነን ኢሎም ነይሮም ኣሜሪካ ክህሉ ይኮነን እንተኢሎም ድማ ብተግባር ክገብርዎ ዓቕሚ ዘለዎም እዮም ኣብ ከምዚ ነገራት ክልተ ነገራት ከተስተውዕል ክትክእል ኣለካ ኣብ ከምዚ ጉዳያት ማለት እዩ ካሃርመየ ዝብል ኩሉ ሰብ ክገብሮ ይኽእል ማለት ኣይኮነን ድሌት ዘለዎን ዓቕሚ ዘለዎን ኢኻ ክትርዝ ኣለካ ነዚ ነገር እዚ ክገብር ዝኽእል ዓቕሚ ዘለዎ ኣሜሪካዊ ድሌት ዝነበሮ ድማ ኣሜሪካዊ ስለዚ እዚ መረጋገፂ ዝኸውን ኣብቲ ናይ ከምዚ ዓይነት ኬዝስ ክትሪኦ ከለኻ እምበር ድሌት ዘለዎ ሓደ ኣብ ኣፍሪካ ዘሎ መንግስቲ ተዛሪቡ ከምፅኦ ዝኽእል ዓቕሚ የለን እዚ ኣሜሪካ ድማ ድሌትን ዓቕምን ስለ ዘለዋ ክትገብሮ ትኽእል እያ ሪዝነብል እዩ If Russia invades Ukraine, እዚኣ ኻ ናይ ስቴት ዲፓርትመንት ነቲ ኩናት ናይ ዩክሬን ካብ ነዊሕ እዋን ዝሰርሓትሉ እያ ቪክቶሪያ ኒውላንድያ ትበሃል ኣዝያ ውርይቲ ፖለቲከኛ ዝነበረት ሕጂ ተኣልያ ኣላ ኣብቲ ስቴት ዲፓርትመንት ፖሊሲ ናይ ኣሜሪካ እዚ ኩናት ኣብ ዩክሬን ዘጋጠመ ካብ መጀመሪኡ ኣብ ምህንዳስ ኣብ ኢድ ዝነበረ እያ ስለዚ በቲ ኮይኑ በቲ እቲ ኖርድ ስትሪም ክረም ምዃኑ ነጊራ ነይራ እዚ ኩሉ ጭብጢ እውን ኣሎ ማለት እዩ one way or another, Nord Stream 2 will not move forward. Direct impact is one thing, but I'm literally talking about rolling back the pipeline. You know, you can loosely define that, but I mean, taking action that will prevent it from ever becoming operational. These pipelines, that is Nord Stream 1 and Nord Stream 2, were not pumping gas into Europe at this time. Nord Stream 2 never became operational. That offers tremendous strategic opportunity for the years to come. Now, what many ስለዚ ብተደጋጋሚ ኣሜሪካ ነዚ ጉዳይ እዚ ክሃርምዎ ምዃኖም ነጊሮም ነይሮም ሃሪሞሞ እቲ ዝሕዝን ኣሜሪካ ልክዕ ስትራቴጂካዊ ዕላማ ሃሪማ በዚ ጉዳይ እዚ ንዖም ተስጎም ዝነበረት ቀደም ከምዚ ሕጂ ቻይና ዝብልዎ ነበሩ መጀመርያ ቅድሚ ቻይና እንታይ ነይሩ ኣብ መንጎ ጀርመንን ኣብ መንጎ ራሽያን ዘሎ ዝምድና ክብተኽ ክኽእል ኣለዎ እዚ ንዓና ንናሽናል ሴኪሪቲ ናትና ንዕብለላ ነቲ ዶሚኒያንስ ናይ ኣሜሪካ ፅልዋ ክህልዎ ወይ ፀገም ክፈጥረልና ዝኽእል ይብሉ ነይሮም ስለምንታይ ናይ ጀርመን ቴክኖሎጂ ናይ ጀርመን ኢንዱስትሪያል ቤዝ ተደመሮ ናይ ራሽያ ፀጋታት ህዝቢ ዕዳጋ ክልቲኡ ኮምባይን ተጌርካ በቲ ዝኸድዎ ዝነበሩ ቅርበት እዚ ንኣሜሪካ ስጋት ክፈጥረላ ዝኽእል ምዃኑ ይፈልጡ ነይሮም በቲ ኸማ ድማ እዚኦም ኣብ መንጎም ሓዊት እዮም ሎም ራሽያ ንሓየለ ክኸይድ ከሎ ጀርመን ግን ርኽምሽ ኢሉ ሕቁ ክስበር ንርኢ ኣለና ኣብታ መስበርቲ ዘላ ኔክስት ስቴፕ ድማ ክንውስኸላ ኢና ጀርመን ከምዘይ ትትንስእ ከመይ ገይሮም ይሃርምዋ ኣለዉ ተሪፍዋ ዘሎ ክንርኢና በንፃሩ ራሽያ ግን ኩነታት ኣረጋጊፅ ኣብ ዝዋን እዚ ካብ ኤሮጳ ወፃኢ ሱፐር ፓወር ክትከውን ከም ትኽእልን መሊሳ ክትሕይል ከም ትኽእልን ፖለቲካዊ ፅልዋናታ ኣብ ፅላሎት ናይ ኤሮጳ ዝነበረት ሕጂ ነብሳ ዝኸኣለ ሱፐር ፓወር ኮይና ኣብ ዓለም ደው ክትብል ኣኽኢልዋ ኣሎ እዚ ሕጂ መመሊሱ ኣብቲ ዘሎ ገይም እናተወሳሰኸ ዝኸይድ ዘሎ እዩ ኣሜሪካ ግን ብቐሊሉ ብከምዚ ንኣሹ ነገራት ክዕንቃፍ ሃገር ወይ እውን ደው ክትብል ትኽእል ሃገር ኣይኮነትን ሓደ ንራሽያ ናይ ጀርመን ናይ ኤሮጳ ተዓዊታትሉላ እቲ ዝሕዝን ክፋል ኤሮጳ ንኣሜሪካ ደጋፊታ እያ ነይራ ኤሮጳ ደጋፊታ እያ ነይራ እቲ ደጋፊታ ምህላዋ ግን ነታ ደጋፊታ ኤሮጳ ትርምሳ ብምህላዋ ንባዕላ በይና ትተርፋላ ምክንያቱ ራሽያ ብወታደራዊ ዓይኒ እናዕብለለቶም ከም ትመፅእ ዘላ ንርኢ ኣለና እዚ ዕብለላ እዚ ድማ ኣበይ ክንሪኦ ኢና ንኣብነት ልክዕ ከምቲ ንራሽያ ከተውድቓ ኢላ ዝፈተነት ኣሜሪካ ንቻይና ድማ ኣብዚ ዋን እዚ ከተውድቓ ብኩሉ መንገዲ ትፍትና ኣላ ከምዘይ ትዕወ ዘላ ድማ ኣብ ዝረአዩ ሓድሽ ናይ ብሉምበርግ መፅናዕቲ የረጋግፁ ኣሎ ብስምዑ outline the 5 where they're dominant and the areas that they're growing. Right, so we looked with our Bloomberg intelligence and economics colleagues at 13 key technologies that are part of China's Made in China 25 initiative from about 10 years ago. The 5 areas where China is clearly leading as of this year would be drones, high-speed rail, EVs, as you were just discussing, solar panels, and graphene, so some advanced materials. Where they're competitive would be things like semiconductors, AI, machine tools, LNG carriers, they have like a big ship target, and drugs, like pharmaceuticals. Where they're really behind is... እንታይ እዮም ዝብሉና ዘለዉ ዝረአዩ እዚ ሓበሬታ እዚ ፅቡቅ ጌርኩም ረኣይዎ እንታይ እዮም ዝብሉ ዘለዉ ቻይና ኣይ ሪሊ ሆፕ መንግስቲ ኤርትራ ነዚ ነገር እዚ ሓደ ብሓደ ክትከታተሎ መፃኢ መራሕቲ ክትኮኑ ትኽእሉ ኣብዚ ቻነል እውን ስለ ዘለኹም ልክዕ እዚ ሓሳባት እዚ ክርዳኣና ክኽእል ኣለዎ ቻይና ኣብ 2015 ልክዕ ቅድሚ 9 ዓመት መርሕነት ናይ ቻይና ኣብ ሓደ ቦታ መፅዩ ብሙሉእ እቲ መርሕነት ኮፍ ኢሉ ናይ 10 ዓመት ፕላን ኣውፅዩ 10 ዓመት ኣብ ውሽጢ 10 ዓመት ቻይና ኣብዛ ዓውዲ እዚ ዶሚኒያንት ዝሓየለት ሃገር ክትከውን ኣለዋ ኢሉ ፕላን ኣውፅዩ እንታይ ነይሩ እቲ ፕላን መጀመርያ ግሎባል ሊደርስ ካብቲ ዝገበርዎ ፕላናት ኣበይ ተዓዊቶም ኣበይ ከድሓናሉ ይወዳደርሉ ኣበይከ ኣይተዓወቱን ንዝብል ቀዳሞት ኮይኖም ኣብ ዓለም መርሕነት ኣበይ ተቐቢሎም አንማንድ ኤሪያል ቪሄክልስ ማለት ድሮናት ማለት እዩ ኣብ ድሮናት ቁፅሪ ሓደ ኣብ ዓለም ክኾኑ ክኢሎም
مع 15 عمت كم ينبرون كمي 9 عمت مالتي حجي كن تي بلان 2025 ينيرو اب ناي درون تكنولوجي قصر حدا بعالم كنكون على نايلو تعويتهم للو بلاك مالتي بصقام زلو كاتيجوري بملو تشاينا قصر حدا خويناتو زلا كالاي سولار بانلز እዚ ናይ ሶላር ንጥቀመሉ ሶላር ፓነል ዝበሃል ማለት እዩ ንዕዑ ቁፅሪ ሓደ ክንከውን ኣለና ኢሎም ኣብሶሉትሊ ብዓቢ ማርጅን ድሕሪኦም ከማ መወዳድርቲ ብዘይብሉ መንገዲ ቁፅሪ ሓደ ኮይኖም ኣለዉ ሳልሳይ ግራፊን ዝበሃል ካልእ ሃይ ስፒድ ሬይልስ እንታይ እዩ ብቅፅበት ብዝቐልጠፈ ፍጥነት ክኸዳ ዝኽእላ ትሬይንስ ኣብ ምምስራት ቁፅሪ ሓደ ክንከውን ኣለና ኢሎም ሎሚ ቁፅሪ ሓደ ዓብ ዲስታንስ ድማ ፈጢሮም ኣለዉ ኣብ ዓዶም ድማ ትዝበለፀ ትሕተ ቅርፂ ይርከብ ሎሚ ከምኡ ድማ ኤሌክትሪክ ቬሂክልስ ናይ ኤሌክትሪክ መኪና ማለት እዩ ዶሚኒያንት ሓይሊ ኣጥርዮም ከምኡ ድማ ኤሌክትሪክ ቬሂክልስ ወይ ኣብ ናይ ኤሌክትሪክ መኪና ክትሕወቶ ኮይንካ ሊቲዩም ባተሪስ ድማ እቲ ባተሪ ንዑ ዘድሊ ድማ ቀዳማይ ክከውን ኣለካ ኣብ ክልቲኡ ድማ መወዳድርቲ ብዘይብሉ ድሕሪኦም ካልኣይ መን ምዃኑ እውን ኣይፍለጥን እዩ ቻይና ኮምፕሊትሊ ዶሚኔት ገይሮም መዛ ዓውዲ እዚ ስትራቴጂ ቪዥን መጀመርያ ቪዥን ራእይ ናይ 10 ዓመት ራእይ ትመርሕነት ራእይ ዝገብር ራእይ ምስ ገበረ ስትራቴጂ ድማ ይገብር ስትራቴጂ ናቱ ድማ ብኸመይ ነዚ ራእይ ዝክጭብጦ ምዃኑ ነቲ ራእይ ድማ ከመይ ጌርካ ካምፓኒታት መንግስቲ ጥራይ ኣይኮነን ዝሰርሑ ካምፓኒታት ናብቲ መንግስቲ ራእይ ኣውፅይዎ ዘሎ ኣብቲ ስትራቴጂ ናቶም ንክገጥሙ ተተባብዖም ናይ ታክስ ዕድል ድዩ ክሬዲት ንክረኽቡ ድዮም ገለ ንክረኽቡ ጌርካ ካምፓኒታት ከም ዝወዳደሩ ትገብርቶም ካምፓኒታት ድማ ነቲ ዓወት የምፅልካ ናይ ቻይና ፖሊሲ ኣሜሪካ ይኹን ኤውሮጳ ክወዳደርዎ ኣይክእሉን እዮም ምክንያቱ ዝኾነ ይኹን መንግስቲ ኣብ ኣሜሪካ ናይ 10 ዓመት ፕላን ከውፅእ ኣይክእልን እዩ ምክንያቱ ጆ ባይደን ናይ 4 ዓመት ተውፅዩ ቀዳማይ ነገር ጆ ባይደን ስትራቴጂ ክገብር ተኮይኑ ዓመት የድልዮ ኣብ ስልጣን ንኣብነት ትራምፕ ክመፅእ ሕጂ ስትራቴጂ ክገብር ተኮይኑ ዓመት ወይ እውን 6 ወርሒ ከድልዮ እዩ ንዑ ኣናላይዝ ገይሩ ሓደ መንግስቲ ከቆም ኣለዎ ድሕሪ መንግስቲ ኣቆይሙ ፕላን ከውፅእ ኣሎ ነቲ ፕላን ናቱ ድማ ሰነት ክድግፈሎ ባይቶ ክድግፈሎ ብውሕዱ ዓመት ክወስድ እዚ ድሕሪ ዓመት ምስ ተገበረ እቶም ዴሞክራትስቶም ኣንጻር ፓርቲ ማለት እዩ እዚ ሕማቕ እዩ ከምዚ ክብሎ እዮም ድሕሪ 4 ዓመት ስልጣን ዝገደፈ ብምሉእ ካንስል ግበሮ ኢሎም ሓድሽ ክጅምሩ እዮም ስለዚ ናይ ኣሜሪካ ፖለቲካ እዚ ዲሞክራሲ ዝበሃል ኣካይዳ እዚ ንሪኦ ዘለና ንነዊሕ ዓመታት ፕላን ጌርካ ንክትከይድ ኣይሕግዝን እዩ በንጻሩ ከም በዓል ናይ ቻይና ናይ ራሽያ ከምኡ እውን እዚ ናይ ሃገራት ዓረብ ትሪእዎ ዘለኹም ነጋውስ ናይ 5 ዓመት ዱባይ ወይ ዩኤኢ ረይዎ ናይ 10 ዓመት ቪዥን ኣለዎ ናይ 15 ዓመት ናይ 20 ዓመት ቪዥን ኣለዎ ምክንያቱ ንጉስ ስለ ዝኾነ ነዊሕ ዓመታት ንደቁ ፕላን ክገብር ይኽእል እዩ ኣብዚ ዲሞክራሲ ግን ከምኡ ጌርካ ፕላን ክትገብር ብጣዕሚ ከቢድ እዩ ብፍላይ እቲ ህዝቢ እናተመቓቐለ እንድሕር ከይዱ ከምዚ ሕጂ ፖፑሊዝም ዝበሃል ዘሎ የማን እቶም ሪፐብሊካን እቲ ናይ ዴሞክራትስ ኩሉ ፖሊሲ ከም ሕማቕ ዝርይዎ እቶም ዴሞክራትስ ድማ ነቲ ናይ ሪፐብሊካን ከምኡ ዝርይዎ ዴሞክራሲ ንቅድሚት ክሰደካ ኣይክእልን ቁፅሪ ሓደ ቁፅሪ ክልተ ኮምፔቲቲቭ ተወዳደርቲ ካበይ ኣለዉ ኣብዚ ቀዳማይ ፀጋም ዘሎ ቁፅሪ ሓደ ኮይኖም ኣለዉ ክንብል ከለና ኣብ ካልኣይ ደረጃ ድማ ኣብቲ ኮምፔቲቲቭ ኣብ ውድድር ከምስመን ኣለዉ ኤልንጂ ካሪየርስ መራኽብ ነዳዲ ዘጓዓዛ ማለት እዩ እዚ ነዳዲ ካብ ዝፈረየሉ ብኤልንጂ ዝኸደሉ ኣብ መስራሕ ነተን መራኽብ ማለት እዩ ተወዳደርቲ ኣለዉ ካልኣይ ድራግስ መድሃኒት ሕሰብዎ እዚ ኖርማል ቻይና ማለት ቅድሚ 40 ዓመት ድኻ ሃገር ዝነበረ እዩ መድሃኒት ምፍራይ ማለት ካብቲ ዝለዓለ ደረጃ ናይ ምዕባለ እዩ ኣብኡ ተወዳደርቲ ኣለዉ ኣብዚ ቀረባ ዓመታት ድማ ዶሚኔት ክገብርዎ ምዃኑ እዩ ዝንገር ዘሎ ላርጅ ትራክተርስ ዓበይቲ ትራክተራት ዝተራ ትራክተር ዘይኮነስ ዓበይቲ ማሽነሪ ማለት እዩ ማሽን ቱልስ ዓበይቲ ማሽንስ ንዝተፈላለዩ ፋብሪካታት ትጥቀመሉ ንዓበይቲ ማሽናት ዓበይቲ ፕሮጀክታት ንምስራሕ ትጥቀመሉ ሮቦትስ ኣብ ሮቦትስ ድማ ተወዳደርቲ ኣለዉ ዳርጋ ውሕዳት እዮም ዝወዳደርዎም ኣርቲፊሻል ኢንቴሊጀንስ ኤአይ እዚ ዝለዓለ ደረጃ ናይ ቴክኖሎጂ ከምኡ ድማ ሰሚ ኮንዳክተርስ ድማ እቲ ቺፕስ ንብሎ ኢና ኣበይ ጥራይ ተሪፎም ኣለዉ ሓንቲ ተሪፎማ ዘለዉ ኣብ ኮመርሻል ኤርክራፍት ንንግዲ ዘድልዩ ነፈርቲ ማለት እዩ ኣብዚኣ ነጥብፅያ ጥራይ ድሒሮም ከም ዘለዉ ኢና ንርኢ ዘለና ኣይ ሪሊ ሆፕ ኣብዚ ነጥቢ እዚ ድማ ከርክቡ ምክንያቱ ኤርላይንስ ብኤውሮጳን ብኣሜሪካን ዶሚኔት ብምዃን ብዙሓት ሃገራት ሓደጋ ኮይኑ ዘሎ እዩ ቻይና ድሮ C-19 ትበሃል ሓንቲ ኤርክራፍት ገይሮም ኣለዉ ፅቡቅ ትኸይድ ኣላ ብዙሕ ጠለብ ትረክብ ኣላ ግን ኣብቲ ፕሮዳክሽን ናታ ኔክስት 10 years am very sure ምስቲ ናይ ኣሜሪካ ዝዓበየ ናይ ኤርላይን ፕሮዲሰር ቦይንግ ዘጋጥሞ ዘሎ ውድቀትን ክሳራታትን ሓደጋታትን እቲ ናይ ቻይና ክድይብ ምዃኑ ዘርኢ ምልክታት ኣሎ ንቐፅል እስከ ንሸይ ንስማዕዮ this is ኣብዚ ንመሃሮ ዘለና ተራ ዜና ኣይኮነን my friends it's a very very important information ትምህርቲ ድማ እዩ ምናልባት ንገለ ይኹን ከሰልችወኩም ክእል ዜና ስለዘይኮነ ግን ርግፀኛ ዝበዛሕኩም ነዚ ትሕዝቶ እዚ
فتوه خم تقولوا لايك جبروا سبورت جبر زي channel بزع دخامي زليو نزع حبريتازي مريض أنا بهم كلام تو. Gerard, you just read out the sort of dream smorgasbord of Bloomberg technology stuff. I think one thing we reflect on in the show is that some of those key areas, right, semiconductors, even drones in EV focus. In other words, the government in China change their mind, but they're often willing to support those industries through finance or policy to make them successful. Indeed. I mean, industrial policy is a big part of it. China's new energy vehicle targets and plans go back to around 2009. So حنت تأمرات كسمعكم يا كابو كنحلفينا. China أبزق غربا حدش حبريتا نجيرو مالو. إذا حبريتا زدما نايبا حكي زجرميو. إذا تريواز له نفاريت هايبرسونيك نفاريت سوبرسونيك بلين تبحال. سوبرسونيك مالتاي مالديو هايبرسونيك ميسايلات قبل كله أزيك قلتي في العموزة هرم مزك أصل تفعل زمس نبلا لنا مش بتفتنا تتك خيزغل 4 جزيه دمصنا دمص مس جبركم سي قلت افنايت دمصنا بكاله سب كبصح بتعم قلطف فينا ابنت كري خلنا ازيانا فارد زياد ما 4 عصف نايتي دمص زخدل فتنا زلوا مالتي كاب نزيا فتيرو مالو تفتينا درو كسرع جميرالا China كنا منتهى تكنولوجي كيدهم كم زلوا نخطفلت قال سبات على لنا China قسم خلوا وربط لي رسم حماق دسم انتهي تسقى مع لو انا يردانني China وين أمريكا وين راشا تفيزو مخانا هدلينا هنا صبغنا قرابيا لقم فلت علينا كابو كنا مهاركن كلا لنا رجعهم لهم نايتن سقى خوين كاد حريك تعرف يا بالكاد نايت زبالة ناي كله ربحاتات كاب كل ربحة كثنا هذا كلا لك نعبنا تاني فيديو خبر لكم كله ناي أمريكا صلايك مسلكم خليه كم كوين تسمع له أنا جن in reality أمن أمريكا stocks invest قبره زعبي portfolio ناتي أمن أمريكا investment يو stocks and ETFs invest قبر so the reality is نقولكم زلوا أبكون الندمة أمن أيسي invest قبرنا يبلكم يلون إذا تحكم مهار أقدر سنة تلو نعهاتكم كتال وين قال علامة زبالة بالله so زياتري وازلهم prototype يا مالت نبتكبر زي تغيرت جن تسرع زلنا فاريتيا زيا فتنة ناتا كاب فتنة هيدمسي 4 عصفي فتنة زلويا اتزقرم كفالنا تاغي برايفت جيت يا زيا سوري ما زلو كاب بيجينغ تبقيسا كامباني سوري هو زلو ابزريوا سمعوا تحتري والله هذا كاب بيجينغ رسكه تمانا تشاينا تبقيسا نيويورك ناخذ كيت 3 ساعات يدوزلا لا يبحك زقرم كلتاتي نادر زلنا علمنا بيت وسهلا امريكا ويون معربا عالم زغبرو تكنولوجي زحجي زلنا يبصحنا لنا ناي تشاينا كفترو زغل تكنولوجينا عالم بخمي كغير هيدا ما بحج كنرينا درو كنريا جميرنا لنا مالتي لذي عالمنا بغلطف فيها تغير زلا تكنولوجي ويك اب ان تكنولوجي ناب تشاينا كانت امتكا كتمهار كتكلالك سو بغلت ساعات كاب تشاينا نا امريكا كتا تدخل مالتي كم دما ني لندن كتكيتو خاين كادما حدا ساعات فرغاندي ولا قلي وزلك زنتاي مالتي نتون بيزنس بيبل هافتامات اتزبلت مسارعي ترخيب الله مالو زغان دبلالو its developers aim to have a full-size supersonic passenger jet ready by 2027. حنتي ملو نسرح توعلنا supersonic passenger jet. تقعستك تكون تخل جيتسي بأسرع أسرع شوعتن تحري كل تعامتنا نزارب زلنا نبعد عقا كقربوا مخانو إنا نزارب زلنا زغا حدا ميراكل زخونه نيوس نوجا يكون نزي ني سيفلاوي مع الله زخون إنا نزارب زلنا. نقتل تقعزو نسبيس كيت دري خاون زحش الدلات كتفتر مخانا اب سبيس نزقاتم قعزنا اب سبيس نبري بسنك تزلو تكنولوجي حسرت سب بزحي جنزب ناخفلي خينير لازم this company aims to space tourism نورحي كيت خوينكا فاكيشن وي ونا قال سبيس بوتاتات كيت خوينكا حساب حج زلو واغا كندي زلو نالبات كنت تحاسب انتلهم $450 خاتخفل نزيك نابيك تقدلا 63 شح لذي it's possible دحرس توصل نجزي ناب space vacation مقبار نبور تريو كون كم زغل إلى ماسك كامباناتو كم دم تشاينا أبرتوز خنا ودري يمزلوا أبزع ودزون لذي تكنولوجي نابي جزء خير له نت تكنولوجي من باب مفلاتن العل أقدر سنة كل وهم زغل أستوعلكم لكم يدلي so هجز الرياض لنا من البات نعنا زجرم كون غل نتكون تاتون زجرم كوني غليو هجي نلس نبلس كنا مريت أوروبا خنتاي أجعلوا ما بأوروبا زلها اسكي ناي دونالد ترامب ممتع بخطبه انتاج الواكم سالو من اوروبا سمعوا مابزي. Waging a war of his own with election campaigning in its final stretch, Trump has found a new enemy to attack, the European Union. Trump says Europe needs to buy more American goods, otherwise Brussels
will have a big price to pay. دونالد ترامب تاي قدسو حجي دما نቻይና ጥራይ ኮንኮን ከሐረም ዝብል ዘሎ ዶናልድ ትራምፕ ኣብ ስልጣን ተመጽዩ ኤሮፓ ከስሕንዋ ይኹም ይብላሎ እዚ ድማ ንኤሮፓ ሕማም ርእሲ ኮይንዋ ዘሎ ንኣሜሪካ ክትሕጉስ ኢላ አንጻር ረብሓ ምስ ቻይና ኣብ ዘይዋጻው ኩናታት ያላ መጀመርያ ንኣሜሪካ ክትሕጉስ ኢላ ቀረብ ናይ ነዳድናታ ካብ ራሻ ዝመጽእ ዝነበረ ክሳራ ከም ዘጋጠማሪና ሕጂ ድማ ንኣሜሪካ ክትሕጉስ ኢላ ምስ ቻይና ኣብ ናይ ታሪፍ ውጋኣት ያላ ኣሜሪካ ግን ንዓኦም ኣብ ጉድጓዲት እዮም ሕጂ ድማ ንባዕሎ ንኤሮፓውን ክቆጽዕዋ ድልዋት ከም ዘለዉ ይነግሮም ኣሎ ካብ ዝኸፍ እንታይ ኣሎ ኤሮፓ አንጻር ረብሓ ትኸይዳላ ክንብል ከለና ካብ ዜሮ ተበጊስና And we'll also pass the Trump Reciprocal Trade Act, meaning if China or any other country is charging us 100 or 200% tariff or tax, then we will charge them 100 or 200% tariff or tax in return. In other words, it's an eye for an eye, and when that happens, everything will just go away. So eye for an eye ይብላ ማሎ ዓይን በዓይን ማለት እዩ ንሕና አና ታሪፍ ትገብሩና ኣለኹም ንሕና ድማ ከማ ክንመልሰልኩም ኢና ይብላ ኣሎ ስለዚ ኤሮፓ ምናልባት ገለገለ ኣብ ገለገለ ረብሓ እንተነይርዎም ፍሉይ ረብሓ ምስ ኣሜሪካ ዶናልድ ትራምፕ ነተን ዝርከበን ንዕንውን ጠጠው ከብለን ምዃኑ It's an eye for an eye. That's classic Trump for you. When he was president, tariffs were his favorite tool. And if he wins again, he plans to double down. Trump has a new law in mind. The Trump Reciprocal Trade Act. Yes, he's named it after himself. And what does this law entail? Tariffs across the board on all imports. Imports from China will face a 60% duty, 60%. For other countries, it will be anywhere between 10 and 20%. That's the import duty. And this proposal is already making the Europeans nervous. We are following the domestic debate in the US, and of course, we know that some are considering tariffs. A trade controversy between the ናይ ጀርመን ካብታ ዘላታ ዝኸፍአታ ትጽበዮም ከም ዘላ እዩ ዝዛረብ ዘሎ ብፍላይ ናይ ጀርመን ነገር ይሕዝነካ እዩ ናይ ብሓቂ ያነ ጎረቤት ናይ ጀርመን ስለ ዝኾንኩ ብቐረባ ዝከታተሎ ነገር እውን እዩ ልክ ኣብ ጎረቤትካ ዘጋጥም ዘሎ ኩሉ ግዜ ይስማዓካ እዩ ኣብ ኤሮጳ ስለ ንቕመጥ ዘለና ካብ ዝግኻ ስዊሳውን ስለ ዝኾንኩ ኣብ ዝዋን እዚ እንታይ ዘርእየካ ሕጂ ሓደ ጽቡቕ ዝኾነ ቁጠባ ኣብ ዓለም ኣበርክቶ ዝገብር ዝነበረ ክድርዓም ከሎ ኢና ንርኢ ዘለና ኣሜሪካ ድማ ሃሪማቶም ጥራይ ደኮርስ መሊሳ ከም ዘይፀገበት ዘላን ጽቡቕ ጌራ ክትሃርሞ ምዃናን ኣብ ኤክስፖርት ዝምርኮስ ቁጠባ ኣብ ኤሮጳ ቁጥሪ ሓደ ጀርመኒ ነይሩ ምስ ቻይና ብሰንኪ ዩሮፒያን ዩኒዮን ወይ ካብ ብራስልስ አንቂድዎ ዘሎ ንኣሜሪካ ንምሕጓስ ዝገበርዎ 45% ታሪፍ ኣብ ኤሌክትሪክ ካርስ ክንገብር ኢና ኢሎም ድሕሪ ከምኡ ጌርኩም ቻይና ድማ እቲ ዝገርም ከምኡ ምግባሮም እንታይ ክገብሩ እስከ እተን ካምፓኒታት ናይ ጀርመን ኣብ ቻይና ዘፍርያ ዘለዋ ፎልክስቫገን ክትከውን ትኽእል መርሴዲስ ክትከውን ትኽእል BMW እተን መኻይን ናይ ጀርመን ካምፓኒታት ኣብ ቻይና ዝፈርያ ዘለዋ ልክዕ ከም ናይ ቻይና ካምፓኒታት ስለ ዝቁፀራ ታሪፍ 45% ኤሌክትሪክ ካርስ ናተን ማለት እዩ ትኻልእ ኖርማል እዩ ስለዚ ንሰን እውን ከምኡ ግዳይ ክኾነ እየን ስለዚ ኣብ ዓደን ኣብ ኤሮጳ ምፅአን እንተዘየፍርዮት መኪና ኣብ ኤሮጳ ከፍርዮት ኮይነን ድማ ትዋጋ ናይ ምፍራይ ክቡር ስለ ዝኾነ ተወዳደርቲ ክኾኑ ይኮኑን ብኩሉ መንገዲ መስገደል ኮይንዎም ኣሎ ሕጂ ንቻይና ከምኡ ኢሎም ንራሻ ከሲሮም ንቻይና ከሲሮም ሕጂ ድማ ኣሜሪካ ንዓታቶም ክትልብልቦም ምዃና እዮም ዝዛረቡ ዘለዉ ስኻ ናይ ብሓቂ US and European Union would not see any winner but only losers. That was the German finance minister. His appeal will most likely fall on deaf ears. Tariffs are a key policy tool for Donald Trump. It's this pitch that got him elected the first time. In 2016, it was about punishing China. In 2024, Trump is targeting the European Union. China is I would say, probably the toughest, but there are a lot of them. You know who's very tough. European Union, our beautiful European countries. Wonderful. If you add them up, they're almost the size of us. Donald Trump, شجري مش Donald Trump. ولا حنتي محازاي قدسه ولا حركي قدسه كان هبانيا. ناينوح محزنات نهتا بهالك لملا أب أمريكا زلوا قمز بهال كم زي لمس Donald Trump. بل كبلو مخانو دما فتينو له our beautiful friends كاي بلو مالو our wonderful European friends شجري تبيهم كم زلوا أب Donald Trump أب ناي Donald Trump علم قمز بهال كم زي لن الذي نتنساتهم advantage زلوا ما بنا بل كنبلوينا تعريف جرنا كن هارمو من عايز بزلوا they treat us so badly we have a deficit الذي trade deficit نتلنا قوينو بتعريف جرا كسخاخلة عايز بزلوا they don't want anything from us we have deficits that are crazy and we are not going to have any more we are going to put tariffs on them الذي إذن ريوزلنا دما كم توساخي نيروبا حبرت نايب حكي عبد صفعتي كهون مالتيو أوروبا زلنا شات معناتها أكبر من هالبات بلان بيناتك قدم تزين بركة دكيسكا دموز على النسرة على النتروت آخر كبيركا متشوت نبرز نبركا بفلاي
حدا دما سرح زي لكم منغستي كخافلنا يتبلو زنبركم wake up كاب دك اسكا تبرابر كاب دك اسكا تبرابري كم زبهال كل يكون در 5 عام 10 عام اوروبا كم زقد محجد نبرو كوين كقصل ايكونن لذي كاب حجي وحج كيمته منقد وحج سرق دونالد ترامب كمرات خلي دحري استوسنا معلتات كوسن زغل وسانيزي كينو دما مرجع كل Trump has every intention of following through on this, and why not? It's a strategy that has worked for him in the past. Tariffs resonate with Donald Trump's voter base. The idea rallies them. منال بعد قال يوم دما مستمر تصخقت في نو زي قد فارس انت دونالد ترامب تعريف سيو دقفتناتو كابل بيمز دليو لذي نزانا غرزيا you have to expect دونالد ترامب نزاز بلازلو كتكبر مخانو جرمن دانتاي كغبريوم جرمن بزعبا جرمن زز وص زينا زحزن ترايو ابزيا سمعوهم لنكنا منغستناتهم كزارب كله Chancellor Olaf Scholz is looking for ways to shake off Germany's economic malaise as Europe's largest economy looks set to contract for the second consecutive year. He hosted an industry summit of business leaders and officials on Tuesday aimed at finding answers to tough questions about stalled growth and structural problems. The pressure is on for the government to pass an effective growth package and find ways to Chancellor German مرحنا German Olaf Scholz ناي مرحتنا بيزنسن كالوتن أكيبو حدا مفتاح نغرغبو زتي يقبرلو أدلاي زت دمايو انتايس كتبها لهم كاوس to revive the nation's economy. Why is Germany's economy in such bad shape, and what will it take to get things going again? Chancellor Olaf Scholz is facing tough questions like these at the industry summit in the Chancellery, where he is meeting business leaders, employers and union representatives. The summit aims to address mounting concerns over the country's economic stagnation and to look for solutions to obvious structural problems. We systematically did not invest enough in our infrastructure, which can be seen with delayed trains and collapsing bridges, the lack of digitalization. زي منستر قطبة وين I think vice chancellor دي ولا قطبة حلفنا قطبة يوم تايز بلزلو زو أقاتي من نازل وودكات بسنكناتنا دخمات كم زخانة يمنا لو سدما إنفاس يقبرون يوم نيرام نفسه أبتعتقد سناتهم إنفاس يقبرون تعبيت أبي كم زبص حكر أيوه تجنزبناتهم معت قطبنا جرمن معت تريد بالانس نيرو روك ستار أبزنا برلو تيقبرون نيرام أكندي أبتعتقد سناتهم إنفاس يقبروا أب بنتوتاتنا كودق جمير كم تاني بنتوتاتنا كودق جمير أريكو نا أمريكا كون يزجدد نا أمريكا قرفونها أمريكا أبتعتقد سا إنفاس مبارك أبتقدفونا ويا حجرا نا أمريكا is another story جرمن دم تمسا سالي digitalization أمنا جرمن هرقتها إنترنت زعوليو يلنكا سلمتاي digitalization إنفاس أي قبرون يحري تريفوميم that's why ناي إنترنت كامباني سيبلو ناي تكنولوجي كامباني سيبلو إنترنت زعول دحرو قينو بس تكنولوجي استحاز إندستري ناز حالي زغين مخاين ناتهم أب تكنولوجي دحرن زلوا أب تكنولوجي إنفاس يقبر سلزينا برا أب digitalization لك إسم كلو تا أوتوبوس جيتي فاتنا خيرا يمزبلو so إنتاي كقبرو يقول حجة across administrations. We have not done enough to mobilize the potential of skilled workers, both on the domestic job market and in terms of the employment of women. According to IMF predictions for this year and combined with the German Economy Ministry's forecast, here's how. So, كم دري زلنا كتباناي IMF predicts قبروني أسرع سنة بسرعة 4 كريه خلنا USA كلتنت بحمشة ساب كلتنت بشدشته percent growth مالت أبيت كتباوي أبيتنا بلدنا إسران سلسلة سماوي إسران 4 دما تقتل يا مالتيو سلزي إسران سلسلة 2.5 تنيور أمريكا up to 24 دما 2.6 is بهذا تي كولابس قبر له تشاينا زبروز له غزك حمشة بخلته أب إسران سلسلة نيرو حمشة percent دما أب إسران 4 زي دما تشاينا تودق الله بقى تقطع لميسي زبروز له زنا ما فيه نورمالي كم زول وزب الويم جرماني دما رأيوه نيجاتيف زيرو بسلسته أبز حلف عمد كتكون كلا نيجاتيف زيرو بخلت دما أبز عمد زي سلزي تأونكون قلقلت نود كأبجزا تخيز الله أبو تطوز بلد دما هاجر لنا جابان دقافنا أمريكا يزغى حضرنا بتشعات تنيرو حجرما زيرو بشوعات تخين له إنديا أبزي جناي روسيا ون عبيد زلوا يجناهم سواني يمكن إنديا دما تزعب زلوا شوعات شو منت كلام نيروم حجرما شوعات percent growth كلهم كم زخل يوم زنقول زلوا سلزي بحفشة اتي كتبانا أوروبا كابزو كل معربة وعالم G7 أمريكا ترايو دحان زخنا مكس غزلوا جرمنجن نبحكي أبز حزن درجة ودي قام زلا مرأيين
مجنزابن. Germany is expected to stack up against the US, China and Japan and India projections. Yet again, it is expected to be the only economy to contract. Germany is very much exposed to rising energy prices, so the energy intensive industry, like the chemical industry, is strong in Germany. Then we have issues in the car industry, the transition towards electric mobility, the growing importance of IT, the difficulties in the Chinese markets, all of that is making. So German بكل መንገዲያት ሃሪማ ዘላ ይብላሎ በተሓደ ኤነርጂ ኮስስ ጻዓት ዝኸበረ ትገዛላ ኢንዱስትሪናታ ድማ ቦት ሃሪሙ እሱ ጥራይ ከይከውን ድማ ኣብ ቴክኖሎጂ ድማ ከምቲ ዝድለ ኢንቨስት ስለዝገበረቲ አንድ ሕቁናቲ ቁጠባ ዝነበረ ካር ኢንዱስትሪ ድማ ሕቁ ይርመሳሎ ከም ኣብነት ድማ ናይዛ መኪና እዚያ ዳርጋ ኣብ ዝኸፈትካዮ ሚድያ ቁጥር ሓደ መዛረባ ርእሲ ኮይኑ ዘሎ እዩ The country's giant car maker Volkswagen may have to substantially reduce its operations in Germany. Europe's biggest car producer is planning to shut at least 3 factories in Germany, lay off tens of thousands of staff, and permanently cut production at its remaining plants in Germany. ሪዋርድ ኣለዎም ዛ መኪና እዛ ካምፓኒ እዚኣ ዓብይ ኣይከን ወይ እውን ተኣምራታዊት ካምፓኒ ናይ ጀርመን ዝነበረት እያ ዓብይ ክሳራ ኣጋጢምዋ ኣብዚ እዋን እዚ መሊሳ ንቁልቁለት ገዛ እያ ትኸይድ ዘላ ምናልባት ኣብዚ ኣንሽተይ ኣናሊሲስ ናቶም ክንሰምዕ ሽዑ is Daniel Winter from the Business Desk to talk more about the German economy. So there's these 2 high-profile meetings taking place here in Berlin. How poorly is the German economy performing? Well, Pablo, we've heard a lot already, but I can add to the list. There's weak consumer spending, lots of bureaucracy, lack of digitalization, lack of infrastructure spending, lack of skilled workers. It goes on and on and on. A long laundry list of things. So እቲ ናይ ቁጠባዊ ሽግርናታ ድማ እቲ ሊስታ ፀገም ናይ ጀርመን ኣዝዩ ነዊሕ ሊስታ እዩ ዘሎ ሓደ ከም ዝብልዎ ዘሎ ትክክለኛ ኢንቨስትመንት ይግበር ኣይነበረን ኣብ ዲጂታላይዜሽን ኣብ ቴክኖሎጂ ብዙሕ ኢንቨስት ተገብረን ፀዓት ከቢሩሎ ከምኡ ድማ እኹል ኣታዊ ስለዘይለብሰን ክትምርሃር ናይ ዋጋታት ህዝቢ ናይ ጀርመን እኹል ኣታዊ የብሉ መኪና ንክገዝእ ከምኡ ድማ ስኪል ሌበር መንእሰያት ስለዘይወልዱ ዘለው እቶም ዝተወለዱ ድማ ናይ ሕጂ ጀነሬሽን ፃዕራም ጀነሬሽን ስለዘይኮነ እኹል ዝኾነ ስኪል ሌበር የብሎምን ኩሉ እቲ ሊስታ ናይ ጀርመን ኣዝዩ ሕማቅ and this is the tragedy ኣብዚ ሕጂ ዘሎ ናይ ጀርመን ጥራይ ግን ኣይኮነን ተመሳሳሊ እቲ ፀገም ናይ ጀርመን ኩሉ ኣብ ኤሮፓ ዘሎ እዩ ዓዲ እንግሊዝ ረይዎ exactly the same problems ካብ ናይ ጀርመን ዝኸፍእ ኣሎ ብዙሕ ስለዘይነበሮም ስለዘይግደሱሎም እምበር ናይ እንግሊዝ ገደደ ሲቹዌሽን እዩ ፈረንሳ the same ካር ኢንዱስትሪ ኣለዎም ክንዲ ናይ ጀርመን ኣይኮነን ግን ንሱ እውን the same troubles ኣለዎ ጥልያን እቲ ዝሓሸ ደሓን ክኸውን ይፍትና ኣሎ ዝብልዎ ግን ጥልያን እውን ንባዕሉ ካብ ኣዝዩ ታሕቲ ቁሩብ ንላዕሊ ፈኸም ክብል ስለዝኽእል ዝበሃል ዘሎ እምበር ዝጠፈሹ ቁጠባታት እዮም ሳቶም እውን ንባዕሎም እዚ ካብቲ መናብሮ ናይቲ ህዝቢ ንሪኦ ዘለና ኢና መንእሰይ ኣይወልዱን እዮም ሓድሽ ወለዶ የለን ስለዚ እሱ እውን ንባዕሉ ሓድሽ ሓይሊ ሓድሽ ትፅቢት ንኸይገብሩ ዓብይ ኣሉታዊ ፀገም ፈጢሩሎም ኣሎ ማለት that the government has to tackle if it wants to get the economy back on track. Now, I also remember going to Hannover Messe earlier this year. It's a big industrial trade fair. And just seeing rows and rows of stalls of Chinese vendors who were making the kind of technology that used to be the preserve of Germany, this super accurate machine building, and now they're coming here and selling it here. So So ናይ ጀርመን ኩሉ ብቅዓት ዝነበረ ኣብ ዓበይቲ ማሽነሪታት ኣብ ካልእን ንሕና ንዕብልሎ ዝነበርና ቻይና ዓብሊሎም ጥራይ ዘይኮኑስ ኣብዚ መፂኦም ብኣዝዩ ርትዓዊ ዋጋ ክሸጥዎ ስለዝጀመሩ ዕዳጋ ናይ ጀርመን እናፀልመተ ኸይዱ ብመንፅር ድማ ንጀርመን ክቅድሙ እንተኽኢሎም ንካልኦት ኤሮፓውያን ኣውቶማቲካሊ ሓሊፎሞም ከም ዘለዎ ምክንያቱ ጀርመናውያን ኣዝዮም ፃዕራማት ኤሮፓ ብሓፈሻ ኩሉ ርኢና ኣለና ክንዲ ጀርመናውያን ፃዕራምን ህርኩትን የለን ክትብል ትኽእል ኢኻ ትኻልእ ኩሉ مساتهم يكوادر زغلن بر لعلي جرمناويان عرام يكتبوا أي تخلنيها دموزنا جرمناويان أبي روبا قال كابتن زتحتي بمنصرنا يتم بفلاي سويس بعد قال خطريهم كلها عرامات كنا سوم رتعوي حسر زبالة دموزنا بروح حجري بود مايو إندستريال هابنيرو بس خوين بتي جرمن تسواي ويزانتا كبيرنا قوني مسألة حجي ناب أفريقيا هنسجرينا ممهرة راينا هنتكملوا نخل. Has a lot of Nigeria also has a lot of natural resources, minerals, gold, and oil. Lots of oil. It's got the second largest proven reserves on the African continent and is the 12th largest producer worldwide. بزعبا نيجيريا كتشمع خلوهم عد ندادي زبزح ندادي زلوا أب أفريقيا بعالم درجة دما largest 12 ما بلع عصر تغلطي بعالم درجة زل عليه ندادي يتفرح جريا هجي سمعوها among Eritrean, among Nigerians, and yet many Nigerians have it hard. World Poverty Clock says 90 million people live not just in poverty but extreme poverty. That's so كم تري وزلهم نيجيريا دخن دي عمتات ندادي زلوا أبعد عالم دمات شيء زنبرت 9 مليون حزبي absolute دخنات أبتزدعته
درجة ناي دخلنات كم زنبر صقا سلا زلكا ازي هاجر زيخا ناي ديمقراسي ناي صبغ نجر ناي معبالي مخانيا تنجر معراب عالم سلامتاي أمريكا صبغ شركنات سلا زلوا أغتصب أمريكا كوربوريشنز ناي أمريكان عاد إنجليزيين سلا تقاملهم شركنات مالت سلا زمزمزت يوم هاجرات but extreme poverty. That's 48% of the population. Compare that to 24% in Ethiopia and 16%. الجنتاي بلالو 48% ناي تهزبي كبابا 5% ناي تهجر أب تعود درجة من نابرو زنبر بزحنا داد زلوا كابنا أبونا إثيوبيا يحيش لهم يوم إثيوبيا ده سبغلا زلوا أنا وني إثيوبيا ون كابنو يشجرني سوري جن دحين نساتهم نحت حدهم نتمشاركتهم نمتبع زجبر سلزغونة فاين 16% ناي كينيا زين كلتين هجرات دما نداد زي بلنين بمبال كلنا زين كما بنزت كمولن زلوا دما نا أمريكا تبغى زمدنا زلون قالين أنكر ستيت سنبرة قالين دما حجي أنكر ستيت زلوين سلزي كل زي أبت ميديا من كما تسألوا نا أمريكا مشاركة هجرات زيادة سنة قدام نزوها بنابت ريبورت in Kenya, and they don't even have oil. Despite Nigeria's vast oil wealth, half its population lives on less than $2 a day. Now, you'd think a resource-rich country like Nigeria could rely on some of that oil wealth. The thing is, the Nigerian government does, but that's part of the problem. Nigeria's government depends on oil for as much as 75% of its revenue. So when global oil prices bottomed out in 2014, Nigeria went into recession, and it's still struggling to get out. But even when oil prices are good, Nigerian experts say not a huge slice of that revenue gets to the people. The focus should be on the money that the Nigerian government gets, how much is reinvested into the እንታይ እዮም ዝብሉ ዘለዉ እቲ ቁጠባ ናይታ ሃገር ቀዳማይ ነገር እቶም ክልቲኦም ትሪእዎም ዘለኹም ኣብ የማንን ፀጋምን ኣብ ታሕቲ እቲ ሓደ ብፀጋም ዘሎ ሕጂ ዘሎ ፕሬዚደንት ናቶም ክኸውን ከሎ እቲ ብየማን ወገን ዘሎ ድማ ቅድሚ ዝነበረ ፕሬዚደንት እዩ ክልቲኣቶም ክትሪኦም ከለኻ ኣካላቶም ከም ትክክል ከመሓድሩ ወይ እውን ሪሊ ፊት ዝኾነ ኣካላት እውን ዘለዎም ኣይኮኑን ተቐዳማይ ዝነበረ ኣብቲ ዘበነ ምሕደራናቱ መይቱለ ተባሂሉ ይውረየሉ ነይሩ ምክንያቱ دارجة عمد زخون أبي أوروبا أبحكم الناس اللي زحلفوا حميمو سلزنا برا مالتيو زي حنساب ميتوك دبل كوبي دبل فيس ناتي زم حضرة زولو زهجرنا تبالي زرب نيرو actually دونالد ترامب كزارب كله دارجة ميتو زولو سبيب مبالغ ليش ودونالد ترامب سلزي حسو تازلاتا تبكيش سلزي قدفع دبلوماسي قدسو قال يقدسو نزي حج زولو دماغ تري وغلهم نايب حكي نيجيريا زي بك خاطر ولا تدخل أبحنت فيديو جيرانيري أب دبي بزعبا كلايمت كزاربي له أبز قربلو ناي بحكي خاطر وارد كما أفريقاوي تزلع على درجة وردتي دي سمعك كساع كندي بقعد كم زي بلو ترمالتي زيوم تمرحتناتا 75% نايت منقست باجت كابتشيات ناي ندادي زغفل لذي ندادي هلغا منقستناتكا بيروكراسيناتو ويون منقستي أتاويتا كل تنقرر نابت منقست سرقلي زغبراتو غينو ترفيه بلون تزبي ندادي شيت أي شيت صروي منقستي قرطوات هايدا زي بلو بلشونا زقت المنقس انت زي بلو ترقم كم زي بلو كن من تايت سقاطات هلكا أمو داتا أبتم وحدات أبت منقس زلو كم دما أتم سبحبتي مليونيرات نبت هاجر زلو مثلاتهم يقحتوا بس حسب دما أبتانا كلام دخنتون أبت زباسة من نابرون كنا بري جدا مالتيو زيا زعب أفريقيا هي وابنات نقونكم الجزيرة صغيرة. They're still using some of that oil revenue to pay off debts and the rest to pay salaries to the lawmakers. So things like schools, hospital, infrastructure, much needed infrastructure does not get built. Okay, so where does that revenue go? Let's follow the money and the oil. Nigerian crude is found right here under the waterways of the Niger Delta. A few Nigerian companies operate there, but the ones doing most of the exploring and extracting are international companies. Shell is one of the big ones. It provides 40% of Nigeria's عبيت كامباينتات نا أمريكا كم بعشيل زعم مثلا 4% نايت ندادو صوين طلعي سنة سلزقونة نتهم أبسلت أنزلوس حيلتات ببلشونا نعتاتو بنربحها اتهابتي نعتاتن كم زتكم كونترات نخجبر اتهابتي نخمز مزقو زتك مالو تاكتيكيا سلزي نداد سلزرهبكا ويون كالت سقاتا سلزرهبكا قرطوا كايدان تزيبلكا ولا حان تخترب بحي تخلنيها أبير ترازلو منقسي بمنصرنا يذكر ريكن كلالنا ندادي يبلون على جدان عصوان كله زخول ميجا بروجكت سابيرترا زخول ديجاتا تغير زلو كابي امتي غير وندريلكا نفسه كف سنتيم زرخبا ابت هاجر انفست سلز غبرا زلو اما غايص نغر زي كوني اب بروداكتيف اسيتس وصيت كم زخول اسيتس ويون بروبرتيز وي بروجكتس نابو انفست سلز غبرو ايرترا نشتي تنفاسترايتر كمبر كميلا نلا على قص اخذ كيت كم تغل دحام زعبازي عبد حريتون زياده كنزاركم فتنينا وحفجا انتاي كنغركم يفتنا له حبزي
ሃብቲ ስለ ዘለካ ጥራይ ኩሉ ነገራት ይሰልጠካ ወይ ይኾነልካ ማለት ኣይኮነን ሃብትኻ ንመን የርብሕ ኣብ ናይ መን ረብሓ ይውዕል ኣብ ናይ መን መክሰብ ይውዕል ምስቲ በሃል የድልዮ ቅርጡ ምሕደራ ድማ መተካእታ ዘይብሉ ነጥቢ ኮይኑ ይረአ ማለት እዩ ሕጂ ናብ ፖለቲካ ክንሰግር ክንፍትን ኢና There is a saying that you can choose your friends but not your neighbors. This is true in the case of Somalia, where tensions have once again escalated with its eastern neighbor, Ethiopia. Somalia has declared an Ethiopian diplomat working in its capital city of Mogadishu a persona non grata. In a statement, Somalia's Ministry of Foreign Affairs accused the diplomat of engaging ሓደ ዓብይ ዲፕሎማት ናይ ኢትዮጵያ ካብ ሶማሊያ ውሽጢ 72 ክባረር ከም ዘለዎ ተነጊሩሎ እዚ ድማ ኣብዘይ ምስርሑ ዘይከይድ ውሽጣዊ ጉዳይ ናይቲ ሃገር ክነጥፍ ስለ ዝተረኽበ ክጥረስ ተገዲዱ ይብልሎ ስለዚ መንጎ ሶማሊያን ኢትዮጵያን ዘሎ ቴንሽንስ in activities incompatible with his diplomatic role and in violation of the Vienna Convention. Somalia did not specify the actions committed by the diplomat, named Ali Mohammed Adan, but the country has ordered the diplomat to leave within 72 hours. The diplomat was serving as the second consular at the Embassy of Ethiopia in Somalia. The move comes as a fresh blow in the already heated diplomatic dispute between Addis Ababa and Mogadishu. Recent escalation in the tensions have been over a memorandum of understanding that Ethiopia or any foreign government, hence giving the seafront. So እንታይና ንርኢ ዘለና ኣብ መንጎ እዚአን ክልተ ሃገራት ዘሎ ጉዳይ ካብ መዓልቲ ናብ መዓልቲ ነዳዲ እናወሰኸ ረስኒ እናወሰኸ ወጥሪ ኣብ ርእሲ ወጥሪ እናሓረዩ ዝኸይድ ዘሎ እዚ ድማ ሶማልያን ኢትዮጵያን ኣብ ሓደ ከቢድ መድረኽ በፂሖም ከም ዘለዉ ኢና ንርኢ ዘለና እቲ ከቢድ መድረኽ ናበይ ገፁ ክኸይድ እዩ ካብዛ ርእሲ እዚ ከይወፃና ከለና እዚ ኣብ ልዕሊ እቲ ሶማልያ ምስ ቱርኪ ጌራቶ ዘላ 2-3 ዓይነት ዲልስ ወተሃደራዊ ቁጠባዊ ሽርክነት ቱርኪ ኦልሬዲ ኣብ ሶማልያ ዓብይ ኢንቨስትመንት ክትገብር ከም ዘለዋን ርቃትን ሰላምን ናይ ሶማልያ ድማ ልዑል ኣገዳስነት ከም ዘለዎ ንዓታቶም ሶማልያ ክትቆራረስ ከፍቅዱ ከም ዘይክእሉ ተወሳኺ ግብፂ ድማ ነዚ ሕጂ ዘሎ ሃጓፍ ንምጥቃም ትጓየ ከም ዘላ ወላ ማሕበረሰብ ዓለም እውን ኣብ ጎኒ ሶማልያ ከም ዘሎ ኢና ንርኢ ዘለና ኣብዚ ለንቀነ ሴኪሪቲ ካውንስል ናይ ዩኤን ማለት እዩ ውሳነ ሕሊፍቲ ውሳነ ድማ ሶማልያ ድሕሪ ዝተወሰነ ዓመታት ኩሉ ብፍላይ ካብ 2024 እቲ ዩኤን ዝበሃል ኣብ ትሕቲ ናይ ሶማልያ ንክኸውን እዚ ከዓ እንታይ እዩ በኻሎት ሃገራት ዝመሓደር ዘይኮነ the United Nations Security Council has approved a resolution to transition the UN assistance mission in Somalia to UN country team ስለዚ ሶማልያ እተመሓድሮ ዓይነት ዩኤን ንክኸውን ብቀደም ብዩኤን ዝመሓደር ዝነበረ ሕጂ ሶማልያ መንግስቲ ሶማልያ ዘመሓድሮ ንክልተ ዓመት ክፀንሕ ድሕሪኡ ድማ ጠቕላላ ንክእለየሉ ዝኽእል መንገዲ እውን እዚ ድማ እንታይ ይገብር ኣሎ ሶማልያ ነቲ ኩነታት ናይ ሃገራ ኣብ ኢዳ ንክትቅበል ዕድል የውህባ ኣሎ ትሪኦ ዘለና ሶማልያ ንኢትዮጵያ ተቃልዓያ ዘላ ፅቡቅ ጌራ እዚ ከዓ ኣብ ሶማልያ ዝነበሮም ፅልዋ ኢትዮጵያ ሉዝ እናገበርዎ እናኸሰርዎ እናውደቕዎ ይኸዲ ከም ዘለውን ቦቶም ብግብፅን ብቱርክን ክትከኣ ምዃኑ ምናልባት ናይ ሶማሊላንድ ኣብኡ እንታይ ክኸውን ትዕጫናቶም ክረኽቡ ድዮም ኣይረኽቡን ካልኣርሲ ግን ብሓፈሻ ካብ ሶማልያ ንክእለዩ ዘሎ ተኽእሎ ካብ መዓልቲ ናብ መዓልቲ እናወሰኸ ይኸይድ ከም ዘሎ ንርኢ ኣለና ግብፂ ድማ ነፍሲ ወከፍ ምንቅስቓስ እዚ ብዝለዓለ ትዋስኣሉን ብቀረባ ትከታተሎ ዘላ ሃገር ምዃናን ንርኢ ኣለና ነዚ ሃጓፍ እዚ ድማ ግብፂ ብዝያዳ ክጥቀመሉ ይፍትኑ ከም ዘለው ሓደ ካብኡ ግብፂ ንኢትዮጵያ ኤንሰርክል ንምግባር ጨቢጣ ንምሓዝ ኩሉ ነገራቶም ኣዋዲዶም ከም ዘለዎ ኢና ንርኢ ዘለና ኣብ መንጎ ኤርትራን ሶማልያን ግብፅን ዝተገበረ ስሉሳዊ ኪዳን ንዑ ወሲኻ ድማ ሱዳን እውን ናብኡ ክትኣቱ ከም ትኽእል እዩ ዝንገር ዘሎ ተወሳኺ ምስ ጅቡቲ ድማ ንጅቡቲ ንምስሓብ ድማ ብዙሕ ፃዕሪ ትገብር ከም ዘላ ኣብዚ ሓለፈ ናይ ፀዓት ስምምዕ ገይሮም ከም ዝነበሩ ክንገር ከሎ ናይ ግብፂ ፕሬዚደንትን ናይ ጅቡቲ ፕሬዚደንትን ብቴሌፎን ከም ዝተራኸቡን ክልቲኣቶም ድማ ኣብ መንጎም ዘሎ ዝምድና ንምሕያል ከምኡ ድማ ኣብቲ ዞባ ዝካየድ ዘሎ ሽግራት ንምፍታሕ ብሓባር ክሰርሑ ምዃኖም እዮም ዝዘራረቡ ዘለዉ again ክልቲኦም እንታይ ዕላማ ኣለዎም ክልቲኦም ሓደ ዓይነት ካብ ኤርትራ ወፃኢ ክልቲኦም ሓደ ዓይነት ዕላማ እዩ ዘለዎም እዚኦም ጅቡትን ግብፅን ተመሳሳሊ ዕላማ እዩ ዘለዎ ተመሳሳሊ ረብሓ ድማ ኣለዎ ጅቡቲ ኢትዮጵያ ብፍጹም ኣፍ ደገ ባሕሪ ክትረክባ ይደልን እያ እቲ ዘገርም እዚ እዩ እዛ ንእሽተይ ጅቡቲ ትሪእዋ ዘለኹም ኢትዮጵያ ብፍጹም ናብ ኣፍ ደገ ባሕሪ ክትመፅእ ኣይትደልን እያ ስለምንታይ ረብሓ ናቶም ስለ ዝጎድል እዚ ምስ ግብፂ ድዩ ዋላ ምስ ሸይጣን ክሰርሕ ድልውቲ ምዃና ክትፈልጡ ኣለኩም ክንምንታይ ምስ ኢትዮጵያ ቀረባ ከም ዝኾኑ ኣክት ዝገብሩ ዘለዉ ጅቡቲ ኢትዮጵያ ኣፍ ደገ ባሕሪ ንኸይትረክብ ኩሉ ዝከኣላ ክትገብር እያ እስዋይ ምስ ግብፂ ብቀረባ ዝሰርሑ ዘለዉ ኤርትራ
رخيبة إثيوبيا they don't have a problem معناته كاب إثيوبيا زمس ربح حون سلزي بلو نسقاتا نكهل نجاراتا أوه حفشاقد جبتي مش جبت زيادة كسر كم تغلنا نرزلنا نعم كتري هذا لا سومالي لاند زبال بوتات رايو أبي رخيب سينو أبعت راي تعدلو أنت تخالو كله إنها تعصوه يخيط كم زلو بدأنا السودان لما نملس لأنك نبز عبايرترا أبناء السودان ون كزرب كنيلو أنت يصغر زبلو تعليمات لملشات السودان كتب زت أنحت كوينا أب إيرترا كسلطنون أو رح زت ملشا مبرع السودان أبو قول سراوي السودان مسلافنا كسلعات يوم إيرترا السودان وين مش مقال تبقى زي وصلت أنت تكون قداي السودان بوزحات زكواي لزلو زعبا خوينو بمهلاو نتبزو بكال عنفت كي يتحزو سقات يحدر بجنرال الأمين داود محمود زمرح ملشا بورد أزفلت خوينو أب السودان مبرعوي بقولوني نموام نسراوي تمنقسن مدقاف كمستوافرو مبرعو بقولوني حدا كابتوم أب إيرترا كسلطنو زت أنحو ملشاتات السودان ونيوم تحيل ملشا بمبرع السودان أبو قول سراوي تمنقس سلفو بجنرال حمدان داغالو زمرح عمل سريع ويون فتان حيلታት ካብ ዘካይዶ መጥቃዕትታት ንዘብኡ ከከላኸል ምዃኑ ይጠቀስ እዚ ከምዚኢሉ ከሉ ሰራዊት ሱዳን አንድ ሕቆ ሱዳን ብምዃኑ ድጋፍ ዓወቱ ኣገዳሲ ምዃኑ ይጠቀስ ብ8 ጥቅምቲ ናብ ኤርትራ ብዝፀንሐሉ ፕሬዚደንት ኣብ ዝሃብ ሓበሬታ ኣዛዚ ዓመል ሰሪዕ ጀነራል ሓምዳን ዳጋሎ ቅድሚ ኩናት ናብ ኣስመራ ብዝበፅሐሉ ብዛዕባ ዘካይዱ ምይጥ ከም ዝውክሎ ይጠቀስ ሱዳን ብሰንኪ ምትእትታው ናይ ግዳም ሓይልታት ናብ ታኬላ ከይትሽመም ዘተሓሳሰበት ፕሬዚደንት ብፍላይ ጠላእቲ ሱዳን ዝኾና ጎረቤት ሃገራት ናይ ገዛ ርእሰን ውሳነታት ስለዘይብለን ንሱዳን ገዳይ ዝቦ ኣጀንዳ ከይከብርዐውን ኣዘኻኺሩ ሱዳን ማእኸል ርጋዕቲ ትዞባ ምዃና ፕሬዚደንት ኢሳያስ እዚ ርክብ እዚ ምስ ጋዜጠኛታት ፕሬዚደንት ሃገር ኤርትራ ምስ ጋዜጠኛታትን ፖለቲከኛታትን ናይ ሱዳን ከም ዝተረኸበን ናይ ሶማል ናይ ሱዳን ጉዳይ ሱዳናውያን ባዕሎም ከም ዝብልዎ እቲ ዝበለፀ መርገፂ ዝሓዘት ሃገር እንተላ ኤርትራ ምዃና እዮም ነጊሮም ኤርትራ ዝኾነ ይኹን ምትእትታው ወይ እውን ሽምግልና እውን ኣይፈተነትን ምክንያቱ ዳርጋ ድራማ ናይ ብዙሓት ሓይልታት ስለ ዝኾነ ኤርትራ ድማ ውቅትኣቱ ከም ዘይትኽእልን ሱዳናውያን ጉዳዮም ባዕሎም ክፈትሑ ጥራይ ዘለዎም ብምባል ፕሬዚደንት ሃገር ኤርትራ ኣተሓሳሲቡ ስለዚ ኣብ ጉዳይ ናይ ሱዳን ዝበለፀ ፖሊሲ ትኽተል ዘላ ምዃና ዝነገረላ ኤርትራ ዝኾነ ይኹን ምትእትታው ዝኾነ ይኹን ፈተነታት ካብ ምግባር ነቶም ዝመፅዎም ሰባት ወላ እውን ዩኤን ካምፕ ገይሮም ነቶም ሰባት ከኣሊቦም ሓዲቶሞም ተነበሩ ኤርትራ ግን ፍሉይ ካምፕታት ገይራ ኣብኡ ንዕኡ ገንዘብ ካብኣቶም እናወሰደት ረብሓ ከተሳለጥ ወይ እውን ኣጀንዳ ናይ ፖለቲካ ንክትጥቀመሎም ከምዘይመረፀት ብኣፉ ፕሬዚደንት ኢሳያስ ዝበሎን ብተግባር ድማ ኣብዚ እዋን እዚ ንሪኦ ዘለና ኢና ብዙሕ ምተዘርበሉ ነይሩ እዚ ጉዳይ እዚ ግን ኣብዚ እዋን እዚ ድሓን ካብ ወፃኢ ኣገደስቲ ምዕባለታት ስለ ዘለው ጉዳይ ናይ ሱዳን ድማ ናይ ብሓቂ ኣብ ዝሕዝን ደረጃ ወዲቑ ከም ዘሎ እዩ ዝንገር እዚ ድማ ማለት ኤርትራ ኣትያ ክትፈትሖ ትኽእል ወይ እውን ገለ ክንብል ኣይንኽእል ኢና ክሰዓዓሩ ጥራይ ዘለዎም ሰራዊት ናይ ሱዳን ክስዕር ክፈል ኣለዎ እቲ ሕሜት ዝመርሖ ዘሎ ዕጡቕ ምልሻ ድማ ያ ንሱ እውን ናቱ ነፍሱ ዝኻለ ብዩ ወይ ይድገፍ ከም ዘለዎን ካልኦት ሓይልታት ይድግፍዎ ከም ዘለዎን እታ ሃገር ድማ ኣብ ዘይትወፅኦ ዓዘቕቲ ኣትያ ከም ዘላ ንሱዳን ክዝክሮ ከሎም ኤቭሪ ታይም ንኤርትራ ካብ ናይ ሱዳን ዝገደደ ክገብርዋ ከም ዝኾነት ፕላን ናቶም ክዝክሮ ኣለኩም ካብ ናይ ሱዳን ዝገደደ ክገብርዋ ከም ዝደልዩ ሱዳን ድሓን መቃቂልካ ክትወስዳ ትኽእል ኢኻ ንኤርትራ ጠቕላላ ክድምሰስ እቲ ህዝባ ተኣልዩ ንካልኦት መጋበርያ ክትከውን እዮም ዝደልይዋ ኩሉ ግዜ እዚኣ ክትዝክሩ ኣለኩም ንመለስ አብይ አሕመድ ድማ ሓደ ፍልይ ዝበለ ዘረባ ተዛሪብሎ ለንቀነስ ከስምዖ ኣብዚ ኤምባሲዎች ቀጥ ብለው የኢትዮጵያን ሀብት የመዝረፍና የውጭ ምንዛሪ ቢዝነስ የሚሰሩ ኤምባሲዎች አሉ። ስራቸው ይሄ ሆነ። እነሱ ላይም ጥብቅ ክትትል ይደረጋል። የማይታረሙ ከሆነ እርምጃ ይወሰዳል። ጤናማ ዝምድና የማያደርግ ማንም ኤምባሲ እኛ አንፈልግም። እኛ የምንፈልገው ጤናማ ህጋዊ ስርዓት ያለው መንገድ የሚከተል ብቻ ነው። ያን ስራ የሚሰሩ ነገር እንዳናበላሽ የታገስናቸው ስራቸው ግን የብላክ ማርኬት ማሯሯጥ የሆኑ ኤምባሲዎች አሉ። አብይ አሕመድ ኣብ ሃገር ኢትዮጵያ ነቲ ዕዳጋ ንምብልሻው ዝጓየዩ ሓይልታት ከም ዘለውን እናፈለጥዎም ግን ነገር ከይነበላሹ ኢልና ነስቕ ኢልና ንሪኦም ዘለና እምበር ትብልሓቶም ጠፊእና ኣይኮነን እዩ ዝብል ዘሎ ምናልባት ካብኡ ተበጊሱ ተዛረቦ ዘሎ እዚ ንሪኦ ዘለና ኢና ንመጀመርያ እቲ ኤክስቼንጅ ሬት ወይ እውን እቲ ሸርፊ ናፃ ገይረየ ኣለኹ ክብል ከሎ ብ74.7 ንሓደ ዶላር ብ74.7 ብር ዝጀመረ ኣብ ዝቐረባ መዓልታት ቅድሚ ክንደይ መዓልታት ማለት እዩ ዝኸውን ዘሎ 119 ብምዃን ዳርጋ 100 ቫሊ ናይቲ ብር ከም ዝጠፍአ እዩ ዝንገር ዘሎ ብከምዚ ግን ይቕፅል ኣሎ ኣይኤምኤፍን ገለን ሰፖርት ይገብርዎ ስለ ዘለው ሳምሃው ሰርቫይቭ ይገብር ኣሎ ግን እቲ ናይ መጠን ናይ ሸርፊ እዚ ኩነታት እንታይ ዘነፅረልካ እቲ ብደሞዝ ዝነብር ዝነበረ ሰብ ካብቲ ናይ መንግስቲ ዝፅበ ዝነበረ ሰብ
ክሳዕ ክንደይ መናብሮ ክፃወተሉ ከም ዝኽእል ምክንያቱ እቲ ኤክስቼንጅ ሬት ክንህር ከሎ ዋጋታት ናይ መናብሮ እናንሃረ ዝኸይድ እዚ ናይ ብሓቂ ዘተሓሳስብ ብናይ ዶላር ሸርፊ ዝረክብ ሰብ ፀገም የብሉን እቲ በቲ ብር ዝኽፈል ዝነበረ ግን ክንምንታይ እቲ ኤክስቼንጅ ሬት ተቀያይሩ ከም ዘሎ ንሪኢ ኣለና ምናልባት ካብኡ ብዘይፍለ ነገር እውን እዚያ ሓበሬታ እውን ትዘውር ኣላ በረራ ናይ ኢትዮጵያን ኤርላይንስ ካብ ኤርትራ ናይ ኤርትራ ክልል ኣየር ገዲፉ ብካልእ መንገዲ ይኸይድ ከም ዘሎ ዝገልጽ ሓበሬታ ንርኢ ኣለና እዚ እውን ሓደ መርኣያ ናይቲ ዘሎ ቴንሽንስ ክኸውን ከም ዝኽእል ስለዚ ገለገሊኦም ኢትዮጵያ ንኣብነት ኤርትራን ፕረስ ይበሃል Ethiopian Airlines no longer fly over Eritrean airspace ብላ ኣሎ እዚ ተኸልኪሎም ይብል የለን ግን ምርጫኦም ስለ ዝኾነ ድዩ ወይስ እንታይ እዛ ስእሊ እዚኣ ኣብ ሶሻል ሚድያ ወሪዳ ነይራ መንግስቲ ኤርትራ ይኹን መንግስቲ ኢትዮጵያ ብዛዕባ እዚ ጉዳይ ዝሃብዎ ሓበሬታ የለን ከም ሓበሬታ ግን ኣብ መንጎ ክልቲአን ሃገራት ተበፂሑ ዘሎ ኣካይዳ ናብዚ ኩነታት እንተማዕቢሉ እውን ዘገርም ክኸውን ከም ዘይክእል ምክንያቱ ዓንዳር ዘረባ ትዕቢት ዝመልኦ ዘረባ ንኩናት ዝውዝጉዝ ዘረባ ስለ ዝዛረበ ዘሎ ኤርትራ ድማ ስግኣት እውን ክስምዓ ስለ ዝኽእል ክልል ኣየራ ክትዓፁ ካብ ኢትዮጵያ ንቡር እዩ ምክንያቱ ነፈርቲ ኩናት ሰዲዶም እውን ሓደጋ ከውድቑ ስለ ዝኽእሉ እዞም ሰባት እዚኣቶም ምስቲ ዝብልዎ ዘለዉ ምስቲ ዝኾንዎ ዘለዉ ነቲ ክልል ኣየር ተዓፂኻየ እንታይ ማለት እዩ ኩሉ ግዜ ካብኡ ንዝመፀካ ከም መጥቃዕቲ ስለ ትሪዮ ትዳለወሉ ማለት እዩ እንተዘየለ ግን ነቲ ክልል ኣየር ዘይትቆፃፀሮ እንተለካ ግን ሓደጋ ከውድቓልካ ይኽእል እዩ ስለዚ ምናልባት እዚ ስጉምቲ እዚ ከጋጥም ከም ዝኽእል እውን ብዙሕ ሰብ ዝጥርጥሮ ዝነበረ እዩ ብትክክል ኣጋጢሙሎ ድዩ ኣያጋጥመን ምናልባት ምስ ግዜ ክንከታተሎ ንኽእል ኢና ንኢትዮጵያን ኤርላይንስ ግን ዓብይ ፅፍዒት ኣብ ገፁ እዩ ክኾነ እዚ ዓብይ ፅፍዒት ምክንያቱ ወሰኽ ናይ ሰዓታት ናይ ሱዳን ክልል ኣየር ሓደጋ ከም ዘለዎ እዩ ዝንገር ናይ የመን ክልል ኣየር ሓደጋ ከም ዘለዎ እዩ ዝንገር ስለዚ ሶማልያ ዝኸድዎ ዘለዉ ኩነታት ኣብ ግምት ብምእታው እዛ ሃገር እዚኣ ኣብ ዓብይ ሽግር ክትኣቱ ከም ትኽእል ወላ እውን ይረኣየካ ምክንያቱ ሶማልያ እውን ኣብ ዓብይ ወጥሪ እዮም ዝኸዱ ዘለዉ ካብ ናቦ ማለት እዩ ሶማልያ ኸ እንታይ ስጉምቲ ክትወስድ ትኽእል ኣብዚ ዊ ዶንት ኖው ብሓፈሻ ግን ኤርትራ እውን መንግስቲ ኤርትራ ሓደ መግለፂ ሂቡ ነይሩ ለንቀነ እቲ መግለፂ ድማ ነዚ ይመስል በዚ ኣብ መንጎ ኤርትራን ኢትዮጵያን ሶማልያን ተገይሩ ዘሎ ርክብ ብዙሓት ሓይልታት ኣብ መንጎ ኤርትራን ግብፅን ሶማልያን ተገይሩ ዘሎ ብዙሓት ሓይልታት ዓቕሊ ፅበት ገይሩሎም ይውጭጩ ከም ዘለው ሚኒስተር ሓበሬታ ናይ ሃገር ኤርትራ ኣቶ የማነ ገብረ መስቀል ኣብ ኤክስ ኣብ ዝፀሓፎ ገሊፁ እዚ ድማ ዝኾነ ይኹን ኤርትራ ዘይሓሰበቶ ባዕሎም ብግምታት ዝጥቀምሉ ዘለው መግለፂታትን ትርጓመታትን ይህብዎ ከም ዘለው ኤርትራ ናይ ኤርትራ ሪጂናል ፖሊሲ ወይ እውን ዞባዊ ፖሊሲ ክንብል ከለና ኩሉ ግዜ ባይ ሰልፍ ስታይልድ ባንዲትስ ከምቲ ንሳቶም ዝብልዎ እውን ዝምድርዎ ዘይኮነስ ድማ ካብ ደሂል ዝበሃል ዝወፀ ኣርቲክል ንዑ እዮም ዝምልሱ ዘለው previous article published Eritrea ardently believes in ናይ ኤርትራ ፖሊሲ ኩሉ ግዜ ክዝክሮ ዘለካ has devoted much time and energy to the promotion of regional ties of cooperation and harmony on the basis of legality and mutual interests ኩሉ ግዜ ሕጋውን ሓበራዊ ረብሓን ኣብኡ ዝተመርኮሰ ምዃኑ ከምኡ ድማ ናይ ኤርትራ ንዝኾነ ይኹን ሕጊ ዝጥሕስ ከምኡውን ኣብ እምነትን ኣብ ምርድዳእን ዝተመርኮሰ ፖሊሲ ከም ትኽተልን ንዝኾነ ይኹን ሓይሊ ክትፀቅጥ ወይ እውን ክትሃርም ከም ዘይትብገስን ስለዚ ናይ ኤርትራ ብዛዕባ ኤርትራ ዝበሃል ኩሉ ካብ ኩንነት ዝረሓቐን ካብ ሓቅነት ዝረሓቐ ምዃኑን እያ ኤርትራ ኣትሪራ ትነግር ዘላ ከምዚ ኤርትራ ትብሎ ዘላ ድማ ናይ ብሓቂ ኣገዳሲ ፅኢልካ ሸለሊልካ ክርአ ዝግብኦ ዘይኮነ ኣክቲቭሊ ብመንገዲ ሚኒስትር ሓበሬታ ኣቶ የማነ ገብረ መስቀል ዝወሃብ ሓበሬታ ኩሉ ግዜ ንፁር እዋናዊ ድማ ግብረ መልሲ ብፍላይ ነቲ ዓንዳሪ ኣካይዳ ናይ ፖለቲካ ናይ ዓለም ዘድሊ መልሲ ቀልጢፎም እዮም ዝህቡ ጀነራሎች ተሰውተዋል እዛ ቦታ ላይ ልጆቻቸውን ከጎናቸው አሰልፈው በተለይ ምጽዋና በልቤዝ ላይ ዓላማ ጽናት ማለትም አንወጣም መሸሻ መንገድ ያላቸው መውጫ መንገድ ያላቸው እነ ኮሞዶር በለገ እነ ኮሞዶር ጌታቸው ጀነራሎች ማለት ናቸው ጀነራል ማዕረግ ታሪክ ናቶም ነቲ ናይ ስዕረት ታሪኮም ከመይ ገይሮም ይዛረብዎ ስምዑ ብርጋዴር ጀነራል ማዕረግ ማለት ነው በአርሚው ስተረጉም ኢኩቫለንት ብታወሪው ማለት ነው እንደዚህ ክላሽ ይዘው የተዋጉ ሰዎች ናቸው የዓላማ ጽናት ማለት የተሰጠህን ሚሽን የቆምክበትን ዓላማ እስከ መጨረሻው ጠብቀህ መጓዝ ማለት ነው መሄድ ማለት ነው እስከ መጨረሻው ደቂቃ ድረስ ጠብቆ ተጉዟል ይሄ ባህር ኃይል እስከ መጨረሻው ደቂቃ
መሪ ሲያጣ ሰው ሀገር ሄደው የተበተነው ማለት ነው። ግማሹ ወደ ሳውዲ አረቢያ፣ ግማሹ ወደ የመን፣ ወደ ጅቡቲ አድርጎ የተበተነው መሪ ስላልነበረ ነው። አገሪቱ የጸናች በመሪ በምትኖርበት ሰዓት ላይ ወይም አመራሩ እዛው ባለበት ቦታ እስከመቼ ተቀጥብለው ይሻላል? አንድ ተስከብልለው ናይ በሐቅ ዕላማ ዝነበረ ሰራዊት ነይርና ክሳብ መወዳእታ ዕላማና አጽኒዕና ዝተዋጋእና ኢና መራሒና ስለ ዝጠለመና ኢና ፋሕብትን ኣቲና ናይ በሐቂ ኮንፊደንስ ንሓደ ስዕረትካ ክትዛረበሉ ከለኻ ናይ በሐቂ ኮንፊደንስ እዩ። ከመይ ዝበለ ጅግንነትን ታሪክን ናይ ኤርትራ ድማ ከምቲ ዝድለ ቀባና ይዝረበሉን እዩ። በንቁሩካ ብጀላብን ኣሽቲ መፅዩ ብሞተስካፍ መፅዩ ልብኻ ኣጥፊ ኢልካ ፋሕብትን ምስ ኣተወልካሲ مخا مراحيقا أديس أبا كوفي لقليو ناي بات سعرسي تسعين يرو تسعين هذا نيد دعر عامتيو منقصة إلى مريم هديمو سلازي بنكو يرزوز أم كي حفروسي تاريخ نيرنا جغننات نيريو كمان جغننات دلو exactly كم زيوم دما هذا سلاسي إليان هاريمو هديمو حمش عمد أبعد إنجليزي قمة زنبري زي تجازز زلزلو زي زلزلو سلازي زوم هكذا جاتهم كنا مهارة لنا كابو تاريخك زي اللي نقدر كنت زلوا كم زلوا غيرك نعلم من كم تغل كم إثيوبيا كنا مهارك كلالنا ناتنا تاريخ كان تاي مسل أبزس كسمعوا زيادة ربع كل جزء كذكروا هذا أبرتع ويون كابلبي معسانكم نحن نسنا عمي قرنا نريا نحايش أسبينا هابوز بتاعنا هنا تحسب يكوننا نحن سلمت هنا تحسب يكوننا سب غيرنا سلدي فلت كن وارد كلنا هنشنا كلنا هرقص كلنا هندل كلنا كن كتر كلنا زوم زوجيهم كم زقاقيهم دولنا سبيل ناسنا عندنا ناس عنوسك متوع كابسلائنا وصينا بومبا كابسلائنا وصينا سيبنا خبينا حوالنا خبينا ناسنا توصينا أقبلات من قصات نوع وقبوم يجي ذهبنا بنا أتعوش ذهبنا لنا دمنا خبينا أسوار كابسلائنا أمشينا عندنا نحن إذا عدز بحلنا خبينا نقول نقول أبز ما يساعد الدربين يتلنا أمباسادر كزار أجبوني أبينا وقدندر حقيقنا لا يساعد كزار إذا تقرم كأتهزبنا إذا تعرف إيش وطن دايلا قاطع تحب تساعد أترى خمس تغن أسايو ساعة تتقاقيا سبوق غيرون هذه سبوق غيرون سبوق غيرون هذه من ساعة تتقاقيا ولا من ساعة تتقاقيا يسمعوا ولا من ساعة تتقاقيا ولا من ساعة تتقاقيا سبوق غيرون هذه سبوق غيرون هذه من ساعة تتقاقيا سبوق غيرون تسقع سوكا انت هذا هم ترينا دون ما زاد يكبر يغني ذا يكبر إذا هم تنوري إذن هناك أبغى ساعات بقول دلك أقول كدلك أبغى تقولي كم سبحان الله حما سويت رحيل سويتش وزال هذا كم ساعة والله تسمو إن هكيدو أسرع كم يدعو عليكم هذا مساحة نمسح رحيل تعيش سويت حما سويت لازم نحربنا أي هذا ساسقات مسحقات ولا إحنا سمرا على سويتي تنفسنا وساعتنا كم زي هاجرن تدران كم زي من نفعكم لا إذا يجي سويته أيام ساعتهم كم زي أجرايس من أريد غنى سرحي تأمر أريد كارد يفرس كوين وتنور أريد غنى سرحي تأمر أريد كارد يفرس كوين وتنور أريد قرينا كنا نشكر من قدعها أنندو تاريخ الزارب كلها أريقوني وستاذ درع قلاتمك أنندو تاريخ الزارب كلها أريقوني نخرام لحاكور دنا بخا أنندو تاريخ الزارب كلها أنو أقنع زر سناي نايب حق الزقبوم يا نايب حكي I think بزح كزي يعملوا زقبا جنريشن يزلنا حنت فيديو غير له كل سبك سمعوا زلوا تبل تاريخ جيجننات ناي سورة جيجننات ناي زباو جنبار تجلس فيديو كتكم رأي وبليس أب فيديو ناتيلا توم ديرا هما نايب حكي أبتم سات توكايا لما لا سب جنرال سبحات فريم زي أزربازيا كل زي ذكروا أنتي أبزق أربابون ود أباك زربا سمع كوايا أديقا عريقة تبلاشيا زرع خايا أم ميديا وثيقة أدي حماق الله كفي وأدي كم زنابل كايز الربني حماقنا أديقا ستري خاطب له حجر كاد معكم يا كندي على كابتن بور وسعي أمرود سحاتي خاطب له نعدو حماقنا خجبر ليتم معتن تسعر
of course حدا سب أمناكم زقبرتو خينو بزعبا تعدي انت عين السمعيت كم زلو يزرداكا حماقنا يتعدي نخوص زقوايان دحر خينو سمعيتنا يتعدي كم زي بلو أتعدي نخطف زيس عرسة مهارو كابات راي تمهارو عدخان أديخان حادية عدخان أديخان حادية كم تن أديخان حماقاك الستر أمانات على دمرلو even حماقان زنقركا ولع زبلاكا كومد ماينا هاجركا خسمعكا زقبا نديخا زقناص ولا نتحق خلص خلو كما يجري ولع زبلاكا فقرنا نديخا بحماق زلعلاسب نبخا بحماق زلعلو نحفتخا بحماق زلعل نحوخا نحركخا نتفتهم سبات بحماق زلعل ولع زبلاكا حقو يجرب كله خلي ولع زبلاكا كومي كون زقبو سمعتنا هاجر سمعتنا ولادي زي جنرال سبحات كبلاص انا زربا كل غزي كذكر وايدلي إذا أتى تزارب عن ناس بيت تحقق نروس غينا كنا كبرينا يدولا كامل إذا فعل نسبيته كم جيد دولا كمان يتركنا من دولا كا نسبيته قصر تعدل مسدي هذا بعد مثلا هذه خان حد أن سميتها سالفات الكاس مسات باسمر عشان قاعد على هاي تقوم وتوسي مسدي هذا باسمر حدا كان جزء خان لكان أبزق كوميدا يا بمنقد حرار ونكتريو خلقا مسقوانا خوينو نسبيت زوقنا صبسب تريقا اي حمقت اي وردت منال بات نقرا منقدخا كم علال نشتي كتزارب تخل تخول نسبيتخا مسقوانا خوينكا ايفن مسحفتخا ايفن مس اديخا حرار مسقبركا كند سبعي مسقونكا وي كند سب مسقونكي سبعي كند سغزي شفون كل من يكشفنالو من يكحبالو نسبيتخا نسغا زي حبا كالا سغا زي كدن كالا من يخدنالا للغول غرزنا حدار نغير ندو فدها ناي حدار تفلال ديفينيشنز كتبوا تقول يوم شغرو زي نغير صقم لي نغير كتبوا تقول يوم ابناي حجرن ادن كون كلغن اكزاكتلي كمزي بدعمي يحرز بل انا حدا صعدا وي حدا سب بزعبا يرترح حما كزارب كله ايفن حكي ترقيها نير ترايتا يتعري كمزو خوينو تهزبي لتشي بلان يرترك بلان كله حكنت كل واي خليو ولعي زبلنا انا تديتيو كابو تماهيرسي نعدا يكون كنصل انتي قدشو سلامتاي كمزي بلانو انتي ناي سدراخا ناي غزاخا اني فولت اندي ابي ارترا زول صقا I don't need you to tell me ارترا انتي كم زغوني نسخاخ نغرني دلني يزبل سمعيتي تسمعني كومك سمعك دما يقبا نما لسابت زول كنتات بكل منقد كريس زغنا اسكزيا سمعوها ኢታማጆር ሹም ሓይልታት ምክልኻል ኢትዮጵያ ፊልድ ማርሻል ቡርሃኑ ጁላ ናብ መቐለ ከም ዝተጓዓዘ ተሰሚዖም እቲ ፊልድ ማርሻል ናብ ርእሰ ከተማ ትግራይ መቐለ ብምስጢር ዝተጓዓዘ ኮይኖም ምስ ፖለቲካውን ወተሃደራውን መራሕቲ ትግራይ ዝርርብ ከም ዘካየዶም ተሰሚዑ ዘሎም ጉዕዞቲ ፊልድ ማርሻል ናብ መቐለ ኣብ ዝሓለፈ ሰሙን ይተኻይዱ ዝበላም ፍልፍላት ሓበሬታ ኣዲስ ኣበባ በናይ መንግስታዊ ሚድያን ብክልቲኡ ገጻትን ኣይተጸብጸበን እቲ ኣብ መቐለ ዝተገበረ ርክብ ድማ እዋናዊ ኩነታት መሰረት ዝገበረ ምዃኑ ብቐንዱም ምምላስ ግዛኣታትን ተመዛበልትን ትግራይ حاجز سراوي تجري نسراوي مكلخال إثيوبيا كمون قداي سقات إيرترا زملكتم بعزو كم زمخورن يتن فلفلات زينة سبسي بنلام قدما منسر أبي أحمد عزز تعرمتات سراوي تجري ناب عدي سبا سويعوم كم زنبرس زقلت كوينوم نوسنات عزز تنبر نخلو مجن كم زيرو خبنيو سمعنا زلنام عسيب ما إتماجر شمحيلتات مكلخال إثيوبيا في المارشال برهانو جلا زمرحو والتهدراو جلا إثيوبيا جن ناب مغلة وعايزو مسبوليتيكاون والتهدراون ጌታቸው ረዳን ዶክተር ደብረጽዮን ገብረ ሚካኤልን ዘሎ ናይ ቃላት ምርጋሕ ደው ዘይበለን ትኸውን ጌታቸው ረዳ ስልጣኑ በወክልና ነጀነራል ታደሰ ወረደ መሃቡ በርከት ዝበሉ ስጋኣታት ሓዚልሎ ጌታቸው ረዳ በቱማል ዕለት በስራሕ ምክንያት ንመገሻ ከም ዘምርሕ በመጥቃስ ግዚኦም ምሕዳር ዝሰርሖም ዝነበረ ስራሕቲ በወክልና ጀነራል ታደሰ ክሰርሖም ወክልና ሂቡ እዩ ጀነራል ታደሰ ወረደ ምክትል ግዚኦም ምሕዳር መስተ ምዃኑ ኣብ መንጎ ሰራዊት ትግራይ ዘሎ ብጽሒት ሃብ ግምት ብምእታው ኣብ መንጎ መራሕቲ ዝነበረ ሞጉስ ኣይምልከተንን መራሕቲ ፍልዮም ይፍትሑ ንሕና ግን ህዝቢና ንውግን ዝብሉ መልእኽቲ ከሕልፍ ጸኒሑ ጌታቸው ረዳ ካብ ፕሬዝደንትነት ስልጣን ተዓሊን ኣብ ካላ ሓላፍነት ክኸይዱ ዝብሉ ፍልፍላት ዘለው ኮይኖም ብቀዳማይ ሚኒስተር አብይ አሕመድ ናይ ስልጣን መማረጽታት ከም ዝቀረበሉ ይሕበር ኮይኑ ግን ጌታቸው ረዳ በዝሃቦ ቃለ መሕተት ህዝብ ትግራይ ከም መራሒ እዩ ዝርኤኒ ዋላ ስልጣን የተለቀቁ ብዓቅሚ ከገልግልየ መባሉውን ዝፍለጥ እዩ
ፕሬዚደንት ጌታቸው ረዳን ጉጅለ ደብረጽዮን ዝፈጸሙ ገበናት ከይሕተት መኸወሊ ይጥቀመለሉ ኣብ ስልጣን እንሃለኻ ዘጥፋእኻዮ ጥፍኣት ንኸይትሕተት መኸወሊ ንምግባር ይረባረበሉ እንትብል ብዶክተር ደብረጽዮን ዝምራሕ ጉጅለ እውን ኣብ መድረኻት ኣልዒሎም ዘይሓልፉ ዛዕባ እንትሓለዉ ብጌታቸው ረዳ ዝምራሕ ሓይሊ ዝፈጸሙ ገበን ከይሕተት ካብ ጉባኤ ሃዲሙ ሕዚ እውን ይሃድመሉ ብሓፈሻ ከም ንሪኦ ዘለና ፖለቲካ ናይ ትግራይ ኣብ መወዳእታ ኣብ ዝተሓተ ደረጃ ኣብ ዝበፅሓሉ ምምቕቓልናቶም እቲ ኩንነት ምስ ግዜ ክንፅረልና እዩ ካብኡ ብዘይፍለ ድማ መዓልታዊ ድማ እቲ ትማሊ ጨካን ህዝቢ ኤርትራ ዶ ከም ዝገበረ ዝበሃል ዘሎ መዓልታዊ ዝገብርዎ ዘሎ ባህሪ ነዚ ይመስል እዚ ንሪኦ ዘለና ተጋሩ ደቂ ኣንስትዮ ዝቐትልዎን ዘለው ሰባት በዓል ቤት ንገሊአን በዓል ቤተን ንገሊአን ኣፍቃሪየን ንገሊአን ቀራቢየን ካብ መዓልቲ ናብ መዓልቲ እናወስኸ ይኸይድ ኣሎ ስለዚ እቲ ካብ ሞራላዊ ኣካይዳ ምውፃእ ወይ እውን ሕማቕ ተግባራት ተርእዮታት ኣብ ክልል ትግራይ ካብ መዓልቲ ናብ መዓልቲ እናበዝሐ ይኸይድ ከም ዘሎን ኣብዚ ሓንቲ ኤርትራዊት ወይ ሓደ ኤርትራዊ ጓል ፈዳይን ሻዕብያ ዝገለፆ ነገር እንተሎ ኣብ ደገ ዝርአ ባህርያት ናይ ኤርትራውያን ኣብዚ ደንበ ናይ ኤርትራ ወይ ናይ ኤርትራውያን ዲያስፖራ ዝርአ እቶም ብኢትዮጵያ ብዙሕ ግዜ ከስተውዕለሉ ከለኹ ዝበለቶ ማለት እዩ ወይ ዝበሎ ምክታል ኤርትራዊት ጓል ኣንስተይቲ ብኻራ ይኹን ብኻልእ ዝፍፅሙ እቶም ብሽመልባ ወይ እውን ብናይ ትግራይ ካምፕታት ዝሓለፉ ሰባት ምዃኖም ይበርሃልካ ኩሎም ኣይበለትን ግን ወይ ኩሉ ኣይበለን ብተደጋጋሚ ዝርአ ተርእዮ ግን ምዚ ኣተሓይስካ ክትርእዮ ትኽእል ኢኻ ኣብቲ ናይ ብሬን ዋሽን ዝኣተወ ክኸውን ከም ዝኽእል እዮም ዝገልፁ ሓደ ትግራዋይ እውን ነዚ ነገር እዚ ፅቡቅ ጌር ገሊፅዎ ኣሎ ብዚ ተማሂርና ኢና መዓት ዩኒቨርሲታት ኣለዋና ንብል ከምቲ ዝበልኩኩም ናይ ቁንሱል ስርዓተ ትምህርቲ ውፅኢት ኢና ስለዚ ቁንሱል ዝኾነ ፍልጠት እዩ ዘለና ኣብ ኤርትራስ ትምህርቲ የለን ሓንቲ ዩኒቨርሲቲ ኣሳውን ተዓፅያ ገነመለ ብሞያይስ ብትግርኛ ሰርች ክገብር ከለኹ ዩቲብ ሓደ ትግራዋይ ዋላ መፍትሒ ዘቐመጠለ ኣብ ኤርትራውያን ግን ይረኽቡ ናይ ስነ ልቦና መፅሓፍቲ ዓለም ዝተፅሓፉ ተንቲኖም ብኦድዮ ትሰምዖም እምባ ተኬካ ብኦድዮ ትሰምዕ ትኽእል የለን ናይ ሕክምና ናይ ስነ ቁጠባ ናይ ኩሉ ዓይነት ሴክተራት ብትግርኛ ኤርትራውያን ዘቕረብዎ ኣሎ ኣባናስ ተን ሚድያ በዚሐን ታይና ንማሃርና ባዕልና ብሱሩ እዝግፍለጠካ ኤርትራውያን ምስ ካልኦት ሃገራት ኣወዳድሮ እምበር ኣብ ሚድያ ይኹን ኣብ ካልእ ኣስተዋፅኦ ናይ ኤርትራውያን ኣዝዩ ዓብዪ እዩ ምስ ካልእ ዓለም ክጎዩ ዝፍትኑ ፃዕራም ህዝቢ ከም ዘለና ምስክርነት ፅቡቅ ተዛረብ ኢሉካ ዳ እምበር ምስክር ዘድልዮ ኣይኮነን ኤርትራዊ ኣብ ዝኸዶ ከውሒ ፈንቂሉ መናብሮ ክገብር ዝኽእል እዩ ኣብዚኣ ሓንቲ ነገር እዚኣ ኩሉ ግዜ ዘክርዋ ንመብዛሕትኡ ኤርትራዊ ተድልዮ ምኽሪ ድማ እያ ፕሊዝ ላይ ግበሩ ሰፖርት ግበሩ እዚኣ ዘረባ እዚኣ ስምዕዋ ሓደ በቲ ክንደይ ሚሳይላት ኣሎ በቲ ክንደይ ቦምበራት ኣለዋ ክንደይ ኒውክሌር ባሊስቲክ ሚሳይልስ ኣሎ መዓሽ ትውዳእ ከመይ ትውዳእ መዓልቲ ምስ ወሰደ እቲ ህዝቢ መፂኡ ብማርቴሎ ገይሩ ስካርፔሎ ገይሩ ነቲ መንደቕ ኣፍሪሱ ቦምባ ከይተተኮሰ ፖለቲካ ሰጥ ኢልካ እንድሕር ገዲፍካ ርግኣት እንድሕር ኣለካ ኮይኑ ዝኹል ሳዕ ዞም መሻይኽ ኣቕሽሽቲ ርግኣት ብሎ ክሳዕ ክንዝዓብ ምዃኑ ፍላጥ እዩ ሰብ ግን ዕድሚ እዩ ድርኢ تا عدمي أخرى أقول لها خمس جلات قلت فاتحقق ويناس لسمعه تهواقي أمود داتها كواحد هاو كابت خلاي نفس أساس تعجز سجر كان حكتري أخي الكاجن أمود داتها تعجز تبعلو عبنا قريزة عب نوح وانس أنها إرترا ناس أنها أسمرها بومبا هاي وضغطها ناس أخينا الهريد مسها هول سبوي دنوح حكي زيد وسد حد نجر تدول صف التحلو ده قبلنا ده كون ده كمس الكاتوها في كاتو رجل أب بوليتيكا كونتات مزحت أوان حماق نجارات راح يدمس سلزي ساعته توسده جزء توسده أمودات هتدمسجن كابت دلنا سماي دنتر نمبر تحت فحوح نقولوا كم زي كنا مردا اللي أنا مالتين كل ساعة كات زعبة سبق نجار تاي زهنا قطعوا لو تختم سدلها مجمرات في بوليتيكا ورقات كمس الله نسوب أي مثلا تزرقوا كم بعد يشكاب دولة أمل كائناته نامس خيجين إذا وصيتوا أبجزينا مثلا أزي يقول لي كرر وكان تقولنا عبن وسان العوض مخانبن من جنزاب يدلي إذا من رجال ولا دلنا قال أي قطعوا وقنيم نايت رابع عبزلا قطعوا خنتاي مسك رابع عبزلا أمدر رابع عبزلا من قصي زمانه جلوبالو الناس تطلبوا معبل قطعوا مهنات زخولو مسرتات مصاف زقن عسر حاجة خكايت سنحزلو بسببين استمع لأن مقدنك نزوم صعب عودتات يتقلل أم عيال مسفحن زمسجن عينات زلوم تمرتن أقول قلت عنان زراس بزحن سفيحين سلزغونه يعني زارولينا أم سجانين مهناتن مسفحن تحت قرصن أم باللاين متتاون استفعلوا حدث تكنولوجيات جاءتهم مسرت إندستريون حرشاون صورة النولم ثلاث عبيت روحيات مهانم مردو يكذي صورة عندنا أب إندستري صورة عندنا أب حرشة انتهينا هنقبر تقبلنا
መጀመርያ መሰረት ምጻፊ እቲ መሰረት እንታይ ክኾን ኣለዎ ኣብ ዓለም ዘሎ ግሎባላውነት ኣብ ግምት ዘእትዎ ክኸውን ኣለዎ ብናትካ ፀቢባ ተሓሳስባ ጥራሕ ጌርካ ክትከይድ ኣይትኽእልን እያ ግሎባላውነት እንታይ ሓትት ከምዚ ዝጠቕሽዎ ዘሎ ሰለስተ ዓበይቲ ነገራት እንዳገበረት ኤርትራ ክሰግሮ ትፍትን ዘላ ሓደ ምሕያልን ምስፋሕን ዝምስገን ዓይነት ትምህርትን ኣገልግሎት ጥዕና ሰብ ጥዑይ ክኾይኑ ጥራሕ ይድመሃር እንድሕር ተማሂሩ ጥራሕ ከዓ ጥዑይ ትኸውን ክልቲኡ ዝሓደ እዩ ጥዑይ ተኮይኑ መሃር እንድሕር ተማሂሩ ከዓ ጥዑይ ይኸውን ነዚ ክልተ እዚ ክትገብር ተኮይንካ መጀመርያ ቅድሚ ኩሉ ከተረጋግፆ ዝግባእካ ትምህርትን ሕክምናን ናፃ ክኸውን ኣለዎ ወት ሓኪም ፅቡቅ ኣይስምዑን ይኸውን ሓደ ሓኪም ኣብ ካልእ በዚ ማዕቀንታት ንድሕር ኢና 10,000 15,000 ንዝኾነት ንእሽተይ ገይሩ ከዓ 2,000 3,000 እዞም ሓኻይምናትና ከምቲ ካልእ ህዝቢ ኤርትራ ብትዕግስቲ ነተን ዝዋሃብኦም 2,000 3,000 ሒዞም እዮም ገዝኦም ትኸዱ እንታይ እዚ ዓብ ስራሕ ስለ ዝኾነ ከምዚ ክገብረልካ ዝኽእል ሰብ ኣሎ እንታይ ክገብረልካ ኣብ ካልእ ዳ ርበፁ እምበር ወይ ገዲፎም ክኸዱ ወይ ከዓ ኣብ ቀንጠብጠብ ኣትዉ ኣብዚ ዘሎ ግን ርግኣት ዘለዎ ከም ዝኽን ዛረቦ ፀንሕና ነዚ ከዓ ብፅቡቅ ክኸይድ ኣሎ ድሕሪት ዝመፅእ እንታይ እዩ ትሕቲ ቅርፂ ኩሉ ዓይነት እዩ ሞባይል ከማን ሕጂ ኣፂመናና ብዝሕን ፅርግያታት ወደባት መዕርፎ ነፈርትታት ኣብ ዝተፈላለዩ ቦታታት ዝስራሕ ዘሎ ኩሉ ጎላይ ህንፃታት እዚ ንትሕቲ ቅርፂ ዝምልከት እዩ ሳሳይ ምትእትታው ዝተፈላለዩ ቴክኖሎጂ እዚ ከዓ ብዙሕ መፅናዕቲ ድልዮ ከምዚ ክነምፅእ ደሊና ክሊኦምና ከምዚ ክነምፅእ ሓደ ኬሚካል ኢንጂነሪንግ ዝወደአ እዚኣ ተፀበቀሉ ብዛዕባ ተምፃእ ተልካ ኣነ ሳይ ምደገፍ ኮን ብለካ እንታይ ካልእ ስለ ዝፈልጦ እዩ ሰብ ግን እቲ ድሪኦ ጥራሕ ይደምፅእ ብፍላይ ከዓ ኬንያ ኢትዮጵያ በፂሒ እንድሕር መፅኡ ከምዚ ገብርሎ ከምዚ ኮንሎ ሰብ ናቶም መንገዲ ኣለዎም እዚ ኩሉ ከዛርበና ዝባዕላ ከዓ ንናትና መንገዲ ስለ ዘለና ብታሪክ እዩ መንገድና ዝውስንዎ ከዓ ፀጋታት ምሳና ዘለዎን ከባቢናን ምዃኑ ተዛሪብና ኢና ነዚ ርኢኻ ኢኻ ትኸይድ መንገድኻ ስለዚ ቴክኖሎጂ ባዕድና ዝኣቱ ነዚ ፈሊጥና ጥራሕ ክነእትዎ ክንክእል ኣለና እዞም ሰለስተ ዓበይቲ ረቑሒታት ቴክኖሎጂ ትሕቲ ቅርፂ ትምህርቲ ኣብ ሓድነትን ተኣሳ እዚኣ ነጥቢ እዚኣ ኩሉ ግዜ ዘክርዋ ናይ ኤርትራ መንግስቲ ስትራቴጂ ዘለዎ ንነዊሕ ዝጠመተ የዋፃኒ እዩ ዝበሎ መንገዲ ሒዙ ዝኸይድ ዘሎ ምዃኑን ብሃንደበት ወይ እውን ብግምት ዝኸይድ ዘሎ ከም ዘይኮነን እቲ ኣካይዳ ክንሪኦ ከለና ሓደ ኮምፕሬሄንሲቭ ንኩሉ ዝተቕለለ ሮድማፕ ኣለዎ ምስኡ ዝሰኻኻዕ ዝተፈላለዩ ስትራቴጂታት ድማ ከም ዘጣምርን እቲ ኣካይዳ ድማ ናብኡ ዝምርኮስ ምዃኑ ኢና ንርኢ ዘለና ከም ወትሩ ንነገራት ኣብ ግዜኦም ዘድሊ ስራሕ እናገበረሎም ይኸይድ ከም ዘሎ ንርኢ ኣለና ህንፃ ሕጂ ንሪኦ ዘለና ናይ ፅርግያታት ድናይ ገለ ኣካል ናይቲ መደብ ዝነበሮን ኣካል ናይቲ ክገብሮ ዝኸይድ ዝነበረን ዝሓለፈ ኣብ ዲጋታትን ኣሓፅብታትን ዝያዳ ኣተኩሮ ብዝነበሮ መንገዲ ይሰርሕ ነይሩ ምክንያቱ ብመግቢ ነብሱ ከይከኣለ ተኻልእ ኩሉ ትርጉም ክህልዎ ስለ ዘይክእል ብምባል ሕጂ ድማ ኣብኡ ስለተዓወተ ንፅርግያታት ድዩ ንካልእ መስመራት ኣብ ምትዕራይ ፀዓት ኣብ ምትዕራይ ክጓየ ንሪኦ ኣለና እዚ ድማ እገዳን ተፅዕኖን ሽግርን ፀበባን ተሰኪምና ከደ ከሎ ዝገብሮ ዘሎ ኣካይዳ እዩ ስለዚ ኣክንዲ ሱቕ ኢልካ ምሕማይን ምፅራፍን ምኒን ምባልን እንተኽኢልካ ኣበርክት እንተኽኢልካ መሃር እንተኽኢልካ ፀጋታትካ ክትህብፈትን ጉልበትካ ክትህብፈትን እንተዘየለ ድማ ተመሃር ንክትፈልጦ ካብ ንኤርትራ ኣንፃር እቲ ዝኽየ ዘሎ ጉዕዞ ኣንፃር እቲ ዝግበር ዘሎ ጓል መንገዲ ነምፃኻ ዕንቅፋት ክትፈጥር ካብ ምፍታን እታ ዓዲ ብዝመስሎም ይወስድዋ ኣለዉ ካብኡ ዝበለፅ መንገዲ እንተለካ ሓሳብካ ቅርብ ገንዘብካ ሒዝካ ቀሪብካ ድማ ኣስተዋፅኦ ክትገብር ፈትን እንተዘየለ ድማ ነቲ ዝግበር ዘሎ ኣብ ምትብባዕ እጃምካ ከተበርክት እዩ እቲ ጉዳይ ዘሎ ናይ ሎሚ ኣርእስቲ ብከምዚ መንገዲ ክውድእ ክፍትን እየ ፕሊስ ላይ ግበሩ ሰፖርት ግበሩ ሓሳባት ክምሃቡ ነዚ ንበኩም ዘለና ድማ ናብ ካልኦት ኣብፅሕዎ ብርግፅ ብዙሕ ሰብ ክምህር ዝኽእል ምዃኑ ይፈልጥ ኣብ ኤርትራውን ሰብ ብሸሪት ብገለመለ ከም ዝመሃረሉ ዘሎ ይፈልጥ ናይ ብሓቂ ድማ ደስ ዝብለኒ ኣብ ካልእ ስራሕ ክሳብ ንራኸብ ተሓንኩ ንብለኩም ብዛ ብልፅ ትደርፊ ክገድፈኩም أطعل المريض بحر الغناطي ولدي جكن يوم تكخت سيفهم يوم كتحمنا عخي أطعل المريض بحر الغناطي ولدي جكن يوم تكخت سيفهم يوم كتحمنا عخي أطعل المريض بحر الغناطي ولدي جكن يوم تكخت سيفهم يوم كتحمنا عخي أطعل المريض بحر الغناطي عرق العيسى الذي تتحلي وبعرر بيسى الذي تعري صحن بليسى الذي تمري أبعم بليسى الذي أكري والبعيدو ما قرع وزحلت تتكني بخل قدو صدق لي علينا من توزر مسكري عندي
دمع خطاتي كدان كدير أنت الحلال مريم دلايتنا تمر خبن تماليتي سكت تنفنسو دمع خطاتي كدان كدير We're